ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ናብ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናብ ናቕፋ ሕጂ ናበይ ኣሎ፣ ናብ ናቕፋ ሕጂ ናበይ ኣሎ? ይካሎ ጅግና ይካሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ሃየ መንእሰይ ኣርክቦ ጅግና ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ። ሰላም፣ ሰላም፣ ጓል ጊላይ ነምበር 1። ወልደ ሚካኤል ወልዳት ነምበር 2። ሰላም፣ ሰላም። ኣብ መጋቢት ወዘ ካብታ መዝገብ ንፍጹም መጥቃዕቲ ንግብግብ ንጭረት ፍጻመ ዘየላዝብ ይከኣሎ ክደቢ ዘበዘብ ይከኣሎ ክደቢ ዘበዘብ ሓመድ ድቤና ደው ንኸርክብ ይከኣሎ ሓመድ ድቤና ደው ንኸርክብ ይከኣሎ ይከኣሎ ዕርዲ ሓራስ ሓርማዝ ዕርዲ ግንባ ዕርዲ ቴስታ ዘንቆልቁል ንሩባ ፈልከትና ረኺበን ጸበባ ርቁት በለን መሬት ምስ ተኸባ ተኸብኪበን ናብ ቆጋይ ዓለባ ሊብያ ተቐበለን ከም ዛሬባ ይከኣሎ ጅግና ይከኣሎ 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 ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይግስጽ ኣሎ ይኽኮብ ኣሎ ሃየ መንእሰይ ኣርክቦ ጅግና ባና ናጽነት በሪሁ ወሊዑ ባና። ንኸይድ ንኸይድ ጥራይ በርስሬ። ዓዲ ሽሩምታት ዮሴፍ። ቦታ ክሳብ ምሽናቕ ኣወል። ኢልካ ዶናንታ ኣብ ዓበትና ናብ ባሕተም ሰዓታ ኣብ ዓበትና ናብ ባሕተም ሰዓታ ኣይረኸብኩን ስኢነ መሰታ ይከኣሎ ስሒብካያ ዛንታ ይከኣሎ ይከኣሎ ስሒብካያ ዛንታ ይከኣሎ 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 ክኾም ምድረ ሰማይ ስዩም ኣበልካዮም ዛህላይ ማህላይ ንሒዝካዮም ስኢኖም ቀባላይ መሲዎም ዶ ዓሪብዎም ፀሓይ መሲዎም ዶ ዓሪብዎም ፀሓይ ከምዚ ሕጂ ደልዩ በፀሓይ ይከኣሎ ሳባ ስርናይ። ደልዩ በፀሓይ ራህዋ ዓንታይ። ይከኣሎ ድምፂ እልልታ ይጎስዕ ኣሎ ይጉስቕ ኣሎ ይኽቦብ ኣሎ ሃየ መንእሰይ ኣርክቦ ጅግና ባና ናጽነት ወሊዑ ባና ሰላም ኩልኩም ጀማዓ ባና ጆንተስ። ናጽነት ወሊዑ ባና ባና ናጽነት ወሊዑ ባና ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከም ትልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና፣ ህዝቢ ኤርትራ እዩ። እሞ ሰላም ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ደጋጊመ። ከምቲ ልሙድ ኩሉ ግዜ ኩሉ ዓለም ኮንኩም ትከታተሉ ደለይቲ ሰላም፣ ሰላም እቲ ልዕሊ ኩሉ ዝኸበረ እዩ። ንሰላም ዝኸበረ ዋጋ ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ናይ ሎሚ ምሸት ኣርእስትና ከምቲ ልሙድ ካብ ካልኣይ ክፋል እዩ። ምናልባት ዕድል ዘይሃብኩም ብኣምሀይ ስለ ዝነበርኩም። ጸለመ ብጸላእቲ ይንዛሕ፣ ብዓያሹ ይራባሕ፣ ኣብ ርእሲ ደናቑር ከኣ ይውጣሕ ዝብል ኣርእስትና ካልኣይ ክፋል እዩ ክኸውን እሞ፣ ኣብዛ ኣተኲርኩም ብኣምሆይ ዕድል ዝኸላእኹኹም ስለ ዘለኹም፣ ሕጂ ሎም ምሸት ሃይ ክትብሉኒ በዛ ኣጋጣሚ ዕድል ንዓኹም ክበኩም እየ እሞ፣ ሰናይ ምክትታል ግበረልና። ሰላም ምሸት። ስጋብ ሃይ ትብሉኒ ሓንቲ ሙዚቃ ከጋብዘኩም እየ። ረሞ ሃገርና እምትተዓዘመ ሃብታም ብተፈጥሮ ዓድዋ ሓይል ሩባ ዓበይቲ ኣኽራን ዓበይቲ ትሽዓተ ብሄራት ህዝባ። ስምራሞ ሃገርካ እምትተዓዘመ ሃብታም ብተፈጥሮ ዓድዋ ሓይል ሩባ ዓበይቲ ኣኽራን ዓበይቲ ታባ ትሽዓተ ብሄራት ህዝባ። ወራሪ ከበሳ ብልፊ ሰለሙና ሳቡር ሰዓቲ ጀራዲ ማማ ዛህራ ዓሊ፣ መብራት ሃይለ። ሓረስታይ ህዝብና ፍርያታ ምግቡ። ሰላም ኩልኩም እቶም ሕጂ ትኣትዉ ዘለኹም። ኣልሚ ኣስመራ፣ ኮኾብ ሰማይ፣ ሳራ ኣፈወርቂ፣ ኣሮን ቀሺ። በላይ ሃብታይ። ሱራሞ ሃገርካ እምትተዓዘባ ሃብታም ብተፈጥሮ ዓድዋ ሓይል ሩባ። ጀሚላ ዓብዱልዋስዕ ዶክተር መሓሪ። ትሽዓተ ብሄራት ህዝባ። ንጠምት ንደቡብ ጎቦ እምባሴራ። ኤልሳ ዘርኣይ፣ ቢኒ ኣስመሮም። ጀራዲን ማዓይኒ ጎላጉል ሃዘሞ ስብሕ ለምለም መሬት ገዛውቲ ህድሞ። ጎላጉል ጽልማ ነገጫን ስራየን መሬት ዝዓደይ ደምበላስ ሓይን ብተፈጥሮ ሃብታም ዓዲ ይኹን መሮር ሓረስታይ ህዝብና ሓሪሱ ይድረር። ሱራሞ ሃገርካ ምትተዓዘባ ኣብ ዓድዋ ሓይል ሩባ ዓበይቲ ታባ ትሽዓተ ብሄራት ተባዕ ህዝባ። ታሪኽ መጽሓፍቲ ናይ ብዙሕ ዘመናት ኣዱሊስ ምጽላእ ናይ ምዕባለ ሰረት ደሴት ናኹራ ዝርከብ ሱሬ ባዳ ደንቀል ምስ ወደብ ዓሰብ። ነፋስ ባካላ ደንጎሎ ምስ ግንዳዕ ጎላጉል ጋሕቴላይ ደጎል ምጽዋዕ ምንጪ መራኸቢ ቀላይ ባሕሪ መራኽብ ተጻዒንካ ንወጻኢ መሳገሪ። ሱራሞ ሃገርካ ሃብታም ብተፈጥሮ ዓድዋ። ተስፋ ኮራ፣ ቶኒክ ለገሰ፣ ቻው ቻው። ብሓጋዝ ወሪድካ ዓዲ ሱራ ተሰናይ ዓሊ ግድብ ክሳብ ረብሒ ሞራ ሰፊሕ በልበል ባርካ ደማሪ ናይ ሰውራ ባርካ ዓራዳይ ሰጣሕ። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ኣብቲ ኢንባክስ ስቱድዮና ክንምለስ፣ ሃይ እንተኢልኩምኒ ዕድል ክህበኩም። ሃይ ዝበለ ግን ሃይ ክትብለኒ ዕድል ክህበኩም እንተጀሚረ ማለት እዩ። ምናልባት ኣነ ኣብቲ ዝሓለፈ ቀዳማይ ክፋል ተዛሪበሉ ስለ ዝኾንኩ ማለት እዩ። ኩሉ ግዜ እዚ ካልኣይ ክፋል ንዓኹም ክብል እየ። ምናልባት ግን ቅድሚ እቲ ጸለመ ዓያሹ፣ ኩሉ ግዜ ኣብዚ ናይ ለንቀነ ዘለናዮ ክሳብ እቲ ሃይ ትብሉኒ ኣብ ምስጋረይ ሓድሽ ሓበሬታ ንምሉእ ተጠቃማይ መራኸቢ ብዙሃን። እዚ ሓበሬታ እዚ እንታይ እዩ? እዚ ዘለናዮ ዘመን ተመሪዑ ዘይተሰምዓሉ፣ ተጠሚቑ ዘይተሰምዓሉ፣ ተቐዲሱ ዘይተሰምዓሉ፣ ብዘይካ ሞይቱ ካልእ ወላ ሓንቲ ነገር ዘይብሉ እዋን። እዚ እዋን እዚ ኸኣ ኣዝዩ ኣሰካፊ፣ ኣዝዩ ኣስጋኢ ዝኾነ እዋን ማለት እዩ። ምናልባት ንሕና ኤሪትራውያን ክንብል ከለና፣ ኤሪትራውያን ንሕና እንታይ እዩ? ባህሊ ኣለና። ባህልና ንጹር እዩ። ሓደን ዘይቅየር። ሞት ናቱ ሕግን ባህልን ኣለዎ። መርዓ ናቱ ሕግን ባህልን ኣለዎ። ጥምቀት ወይ ሕጸ ኸኣ ናቱ ሕግን ባህልን ኣለዎ። ባህልና ረሲዕና፣ ከይቅድመኒ ክቕድሞ ዝዓይነቱ፣ ቅድሚ ኣነ ምግባረይ ካልእ ከይቅድመኒ ተፈላጥነት ከጽሪ ዝዓይነቱ ውድድር ኣብዚ መራኸቢ ብዙሃን እሞኸ ኣዕናዊ ዝኾነ ተርእዮታት ይረአ ኣሎ። እዚ እንታይ እዩ እቲ ዝረአ ዘሎ? እዚ ብዘይካ ሞይቱ ተመሪዑ ዘይንሰምዓሉ ዘመን፣ ክትምርዖ ከለኻ መታን ንኹሉ ዕዱምካ ክረአ ኣብ መራኸቢ ብዙሃን ዝኸበርኩም ስድራ ቤት፣ ኣዕሩኽ፣ መሓዙት፣ ንዕለት ክንድዚ፣ ወርሒ ክንድዚ፣ ከምዚ ቦታ ይምርዖ ኣለኹ እሞ፣ ኣብቲ ኣበባይን ሓጎሰይን ምሳይ ሓቢርኩም ክትውዕሉ ብኽብሪ ይዕድመኩም። ዓደምትኹም እውን ኣለዎ ኣብዚ። ዓደምትኹም እከለን እከለን ብደሓን ምጹ ኢኻ ትብል። እዚ ናይ መርዓ ጉዳይ። ኣብ ዓድና ኸኣ ሞት እንተሞይቱ ቀባሮ ኣለዉ፣ ኣእወይቲ ኣለዉ፣ ገነዝቲ ኣለዉ። ድሕሪኡ ስርዓተ ቀብሪ ይፍጸም። ሎሚ ነቲ ወሪድና ዘሎ ከም ሓደ ኣገዳሲ ይብለይ ተቓዳዲምካ ቅድመኒ፣ ብፍላይ እዞም ኣብ ማስ ሜድያ ንነጥፍ፣ ተቓዳዲምካ እከለ እከለ ሞይቱ፣ እከሊት እከሊት ሞይታ፣ እከለ እከለ ሞይቱ፣ እከሊት እከሊት ሞይታ ኢልካ ስእልን ጽሑፍን ኣውጺኻ፣ ገና ስድራ ቤት እኮ ሞት እኮ ኣይተነግሩን እኮ። ሞት እኮ ካብ ስድራ ቤት ሕባእ እዩ። እንታይ ክነግረላ ነደይ እኮ ይበሃል። እንታይ ክነግረሉ ነቦይ፣ እንታይ ክነግረላ ንሓትነይ ነሞይ ዝበሃለሉ እዩ። ኣብ ሞት እዩ። ተቓዳዲምና ግን ንሕና ስድራ ቤት ከይተነገሩ ኣብ ፓብሊክ ነውፅኦ። እዚ ባህልና ድዩ? ምእወይቲ ዲና ከስ መልቀስቲ? ናይ ብሓቂ ከ ሓዘንቲ ዲና? ናይ ብሓቂ ከ ተሰሚዕና ድዩ ነውፅኦ ዘለና? ናይ ብሓቂ ከ ንሕና ተገዲስናሎም ዲና ነዞም ሰባት ልዕሊ ስድረኦም ኣብ ማስ ሜድያ ክንዝርግሖም? ንዝሞቱ ስድራ ቤት ሓገዝ እምበር ፓብሊክ ምዝርጋሕ ኣይኮነን። ንዝተጸገሙ ስድራ ቤት ሓገዝ እምበር ጸገሞም ምንጋር ወይ ኣብ ስእሊ ምልጣፍ ኣይኮነን። ቅድድም ኣሎ እዚ መራኸቢ ብዙሓን። እንታይ ንምፍላጥ እዩ? ሄኖክ ተፈላጢ ክኸውንሲ ይቀዳደም ኣብዚ። ገለ ብግርህነት ዝፍጸም እዩ፣ ዝበዝሕ ኣነ ይርኢ የቕልብ እየ። ብግርህነት ዝፍጸም ኣሎ ሓደ ሓደ። ወላ ሓንቲ ሕማቕን ጽቡቕን ከይፈለጥካ ተቐዳዲምካ ብድንጋጸ ጌርካ ፖስት ትገብሮ፣ ግን ብድንጋጸ ኣብ ገዛኻ ትነብዓሉ ኣለኻ ዲኻ ናይ ብሓቂ? ናይ ብሓቂ ኸ ትበኽየሉን ኣለኻ ዲኻ? ወይ ትበኽየላን ትነብዓላን ኣለኻ ዲኻ? እዚ ካልእ ኣርእስቲ እዩ። ክትነብዓሉ ትኽእል ኢኻ፣ ዘይክትነብዓሉ ትኽእል ኢኻ። ክትበኽየላ ትኽእል ኢኻ፣ ዘይክትበኽየላ እውን ትኽእል ኢኻ። ኣብ ማስ ሜድያ ምልጣፍን ፖስት ምግባርን ስእልን ምስልን ጌርካ ሓዚነ ኣለኹ ኢልካ ጸለሎ ዝመስል ፕሮፋይል ምግባር ከ እንታይ እዩ ቁንቁኙ? ካበይ እዩ ዝመጸ እዚ? መራኸቢ ብዙሃን እንድሕር ክንብል ኮይና ክንደይ ሰባት ከም ዝራኸብሉ ንፈልጥ ዶ? ኣይግበሮ ኣደ ሓደ እንድሕር ኮይነ 10 ኣሕዋተይ ኣብ መላእ ኤውሮጳ ኣሜሪካ ተዘርጊሖም እንድሕር ኣልዮም ሒሙ ኣይሰምዑን መይቱ ክሰምዑ በዚ መራኸቢ ብዙሃን ስእሊ ናተይ ፖስት ትገብርዎ፣ ስም ናተይ ፖስት ትገብርዎ መን ኣፍቂዱ? ስድራ ቤት ድዮም ኣዚዞም? ስድራ ቤት እኮ ብወግዒ ኣጽሒፎም ኣባና ብወግዒ ከኣ ዘቃበርኩምና ወይ ንኽተክብሩና ኢሉ እዩ ዝወጽእ። ኣብ ናይ ስድራ ቤት እንድሕር እታ ባህሊ ትፈልጥዎ ኮንኩም ኣቦና እገሊ ወይ ኣዴና እገሊት ስለ ዝዓረፋ ወይ ስለ ዝዓረፉ ንዕለት ክንድዚ ሰዓት ክንድዚ ኣብ መካነ መቃብር ክፍጸም ሰዓት ክንድዚ ዝበሃል ወይ ከኣ ኣብ ቤተ ክርስቲያን ክንድዚ ቀብሪ ክፍጸም እዩ ኣቃብሩና። ድሕሪ ቀብሪ ከኣ ንኹልኹም ኣብዚ ዝደበስኩምና ብውሽጥን ብደገን ቴሌፎን ዘጸናናዕኹምና ከኣ ኣዚና ነመስግነኩም ክብረት ይሃበልና ይበሃል። እዚ ናይቲ ሕግታት ናይ ሞት እዩ። ሎሚ ግን ሄኖክ ከይቀደመኒ ከሎ ኣነ ክስቶ ክቕድመኒ ኢልካ ብፍላይ እቶም ኣብ ማስ ሜድያ ኣለኹም ክንዲ ፍረ ኣድሪ ትኸውን ኣበርክቶ ዘይብልኩም 24 ከምዚ ናይ ሄኖክ ስለ ዝገዓርኩም ፈላጣት ዝመስለኩም ደናቑር ናይ ዘመንና ንስኻትኩም ኣክቲቪስት ዝመስለኩም ናይ ኣክቲቪስት ስራሕ ዘይትፈልጡ ኣገባብ ዘይትፈልጡ ኣገባብ ዘይትፈልጣ ኣክቲቪስት እንታይ ማለት እዩ? ኣክቲቪስት እንታይ እዩ ስርሑ? ሕግታት ኣለዎ፣ ክራይተርያ ኣለዎ ናይ ኣክቲቪስት። ጋዜጠኛ እንታይ ማለት እዩ? ጋዜጠኛ እውን ሕግታት ኣለዎ። ከምዚ ናይ ቢቢሲ ትግራይ ዝኾነ ሰብ ትግራዋይ ኣምፂኻ ትግርኛ ዝዛረብ ኣምፂኻ ምዝራብ ኣይኮነን። ሕግታት ኣለዋ ናይ ጋዜጠኛታት ከም ኮለል ኢልካ ርሂዝካ ሓቂ ድያ ሓቂ ኣረጋጊፅካ ክንደይ መዓልቲ ወስደልካ ክንደይ መዓልቲ ስእካ ተቐዳዲምካ ከም ናይ ቢቢሲ ናይ ትግራይ ምዝርጋሕ ኣይኮነን። ስለዚ መብዛሕትኹም እቶም ኣብ ሶሻል ሚድያ ከምቲ ናተይ ትነጥፉ ብፍላይ ኣክቲቪስት ትበሃሉ ንስራሕ ኣክቲቪስት ዘይብልኩም ሞይቱ ኢልካ ናይ ምቅድዳም ባህሪ እዚ ሓደ ኣነዋሪ ኣጸያፊ ዘይስነ ምግባራዊ ስራሕ እዩ። ሞት መወዳድርቲ የብሉን። ሞት መሰታ የብሉን። ሞት ክንብል ከለና ንሓዋሩ ካብዛ ዓለም ተኣሊኻ ቻው ኢልካ ትኸደሉ። ሞት ክንብል ከለና ድሕሪ ሕጂ ዘይምለሰሉ እዩ። ስለዚ እንድሕር ዘይምለሰሉ ኮንካ ሞት እንታይ ማለት እዩ? መወዳድርትን መሰታን ዘይብሉ። ንሞት ከ መን እዩ ኣርዳኢ ገይርካ? መን እዩ ኣርዳኢት ገይርኪ? ስድራ ቤት ኣለዉ ባዕሎም። ስድራ ቤት ኣለዋ ባዕለን። ኣርድኡልና ምስ በሉ ኣርድኡልና። ሎሚ ግዳይ እዚ ሕማቕ ዘመን ኮይኑ ከይትቐብርሲ ኣብ ማስ ሜድያ ኮንካ ትቐብሮ? ጽቡቕ እዩ። እቲ ሞት መዓስ እዩ ግን? ድሕሪ ስድራ ቤት ምፍላጥ እዩ። ድሕሪ ስድራ ቤት መዓት ይሃብኩም ኢልካ ኢኻ ፖስት ትገብሮ። ከይቀደሙና ክቕድሞም ኢልካ ምግባር ግን ብዙሕ ኢና ብዙሕ ግዜ ሰሚዕና ተዛሪብና ብዙሕ ሰማዕና እኮ የለን እንድዩ። ብፍላይ ኣብዛ ሰዓት እዚኣ ግን ሓደራ ኣነ ክላወበኩም ዝደሊ ብፍሉኹም ኤርትራውያን ዋላ ጸሓፍቲ ዋላ ተዛረብቲ ኣብዚ ማስ ሜድያ ዝኾነ ሰብ ዝከታተል ዝነጥፍ ዝኾነ ሰብ ክስቶ ሞይቱ ኢልካ ተቐዳዲምካ ሞት ኣይውጻእን። ክንደይ ዘይሰምዐ ስድራ ቤት ኣሎ። ሓሚሙ ዘይሰምዑ ስድራ ቤቶም ሞይቱ ክሰምዑ መርድእ ዝኸብድ እዩ። ሓውኻ ሞይቱ፣ ኣዴኻ ሞይታ፣ ጓልካ ሞይታ ክበሃል ብነብስኹም ጌርኩም ውሰድዎ። ብነብስኹም ጌርኩም እንተወሲድኩሞ ማዕረ ክንደይ ክብደት ከም ዘለዎ ሽዑ ክትፈልጡ ኢኹም። ክብደቱ ኣዝዩ መማዛዝንቲ ዘይብሉ። ክብደቱ ኣዝዩ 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 ከቢድ ናይ ከበድቲ ነገራት እዩ። ስለዚ ንሕና ኩሉ ግዜ ክንፈልጦ ዘለና ግን መጀመርታ መጀመርታ ሓደራ እዚ ናይ ሞት ስእሊ ክስቶ ሞይቱ ኢልካ እንተቐዳዲምካ ፕሮፋይልካ ምጽላይ ምጽልማት እንታይ ከ ካበይ ዝመጽእ እዚ ፕሮፋይል ምጽልማት? መብዛሕትኹም ሰባት ኣቦኹም ሞይቱ ኣዴኹም ሞይቱ መን እዩ ክድንግጸልኩም ጸለሎ ትኸዱ? ጸለሎ ብልብኻ ምሰል። ኣብዚ መራኸቢ ዕቡዳን ጸለሎ መሲልካ ፕሮፋይልካ እንታይ ትርጉሙ? ኣይግበሮ ኣዴኻ ኣቦኻ ከይዱሲ ጸለሎ መሲሉ። እቲ ሓዘን እዩ። ሞኒ ሞይትካ ክብሉኻ እዮም። ቴሌፎንካ ኣይትዓጽወን። ኣደይ ሞይታ ኢልካ ትጽሕፍ። እንታይ ክትገብር እዛ ጸሊም ጌርካ? እንድሕር ሓዚንካ ቴሌፎንካ ደርብዮ። ነዴኻ ከተእውጀሉ ሓዘን እንተኾንካ፣ ነቦኻ ከተእውጀሉ፣ ንሓውኻ ሓዘን ጀሉ ሰለስተ መዓልቲ ሰሙን ዕጸዎ መራኸቢ ብዙሃንካ። በዚ እንዳኾንካ፣ በዚ ላይቭ፣ በዚ ቻት እንዳገበርካ፣ ኮሜንት ናይ ሰባት እንዳረኣኻ፣ እንዳሓዘንካ ክትመስል ናይ ዓርክኻ፣ ናይ ሓውኻ ጸለሎ ትገብሮ ፕሮፋይልካ። ኣነ ምናልባት እዚ ዘለናዮ ዘመን፣ ዘመነ ህውተታ እየ ዝብሎ። ዘመነ ዕብዳን፣ ዘመነ ስእልካ ሃለውለው። ሃለውለው እንተዘይኮይኑ ዝምልከቶ ኣካል ዋና ናይቲ ዘሎ ዝሞተ ሰብ እሱ ቅድም ቀዳድም ባዕሉ ብስድራ ቤቱ ፖስት ክገብሮ፣ ባዕሉ ኣቃብሩና ክብል፣ ባዕሉ ሕሰም ኣይትርከቡ እዩ ትብል። ካብኡ ሓለፈ ስኻ ክስቶ ሞይቱ ከም ዜና ወሲድካዮ፣ ዜና ኣይኮነን እዚ። መን እዩ በዚ ስምካ ከዕብየልካ ከዕብየ? መን እዩ በዚ ክብሪ ክበካ ክበኪ? ቅድም ባህሊ እንድሕር ዘይንፈልጥ ኮይንና ባህሊ ንፍለጥ። መርዓ እንተዝኸውን ነይሩ ከምኡ ገይሩ ሸር ኣይበሃልን እየ፣ ኣነ ርግጸኛ እየ። ሰብ ኣብ ሓጎስካ ሸር ክግበር ዝግብኦ እምበር ኣብ ሓዘን ክንድዚ ከይድካ ትቐብረሉ ዘመን የለን ካብቲ ዘለኻዮ። ሕራይ ሞይቱ፣ ኣብዚ ዓዲ ኣይግበሮ፣ ሓደ ሰብኣይ ሞይቱ፣ እንታይ ገብሮ? ኣነ ከይዱ ኣብ ቀብሪ ዘይንኸደሉ ዘመን እዩ ዘሎ። ኣብ ቀብሪ ዘይትኸደሉ ንስኻ ኣብ ገዛኻ ኮንካ ፖስት ክትገብረሉ ወይ ፖስት ክትገብረላ ግን እንታይ እዩ ትርጉም እዚ? ኣይኮነን። ስለዚ ኩልኹም ኣብዚ ማስ ሜድያ ኩሉ ሻዕ ማለት እዩ፣ ኩላህና ጌጋ ዘይብልና ማለት ኣይኮነን። ኣነ ንገዛ ርእሰይ ሓንቲ መዓልቲ ተጋግየ። ዝፈትዎ ኣቦ ነይሩ ኣጋጣሚ። ኣቦይ ቀሺ በየነ ዝበሃል። ናይ ብሓቂ እየ ዝብለኩም። ብልቢ ዝፈትዎ ደጸልለኒ ኣቦይ። ምስ ሰማዕኹ ግን ኣነ ኣብ ቀብሪ ኣለና፣ ኣብ ሓዘን ኣለና፣ ሰባት እዮም ንዓይ ሰዲዶምለይ። ሓዘን እዩ ዘሎ ኢለ። ኣነስ ናይ ሓዘን እዩ ዘሎ እምበር ከምዚ ኣይመሰለንን። ስለዚ ኣቦና ዓሪፎም ኢለ ፖስት ገይረ። ግን ገና ስድራ ቤት ዘይሰምዑ ጸኒሖም። ተሃዊካ ድብልካ ኣብ ስድራ ቤት መጺኡ ነግረታ ሓቲተሉ። ከምኡ ገይረ ይፈልጥን እየ ብህይወት። ኣነ ናይ ሞት ቀንጠብጠብ ኢልካ ፖስት ምግባር ዋላ ገለ ገለ ዋላ ናይ ሰማእታት ከማን ኣነ ከይረጋገጽኩ ፖስት ይገብርኒ። ካብ ባህር ናተይ እዩ። ግን ኣጋጣሚ ከምኡ ጌጋ ኣጋጢሙና ሓደ መዓልቲ ደየጋጥም ማለት ኣይኮነን። ኣነ ግን ተደጋጋሚ ከምኡ ትገብሩ ሰባት ኣለኹም። ተደጋጋሚ፣ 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 ተደጋጋሚ። ሜድያኹም ናይ ምንታይ? ናይ ወረ፣ ናይ ሓሶት፣ ናይ ዕብዳን፣ ናይ ጽላለ፣ ዕጸዎ ትደልዩ። ካልእ ኢልኩም፣ ካልእ ኢልኩም ከዓ ናይ ጤል ናይ በጊዕ በሉ። እንድሕር ተመክሮ ዘይብልኩም ዘይብልክን ማለት እዩ። ብሓፈሻ ግን ኩሉ ግዜ ንሕና ክንፈልጦ ዘለና ሓደ ናይ ሞት ክብርታትን ባህልታትን ኣለና፣ ናይ መርዓ ክብርታትን ባህልታትን ኣለና። ናይ ሕጸ እውን ከምኡ ማለት እዩ። ስለዚ ኩሉ ሰብ ክፈልጦ ዘለዎ ወይ ኩሉ ሰብ ክሪኦ ዘለዎ ኸዓ እንታይ እዩ? ሓደ ንሕና እዚ ዘለናዮ ዘመን ብዘይካ ሞይቱ ካልእ የለን። እንታይ ኢና ንጉሃዮ? ሞት ናባና ክመጽእ ንገዛና። ዘይደቀሰ ደሎ? ገዛ ገዛ እኮ ከምዚ ሕያዋይ ቀውዒ ማዕጺድ እኮ እዩ ትጎይ ደሎ። ወላ ሓንቲ ካልእ እኮ የለን። ከምዚ ሕያዋይ ማዕጺድ ገዛ ገዛ እዩ ትጎይ ደሎ። ስለዚ ንሕና ኩሉ ግዜ እዚ መጺእና ዘሎ ኣዝዩ ኣሸጋርን ኣዝዩ ተኣፋፊ ዝኾነ ሕማምሲ ከመይ ጌርና ኢና ንሕና ንወስዶ? ቅድም ቀዳድም እዚ ኣጋጢሙና ዘሎ ናይ ነፍሲ ወከፍ ገዛ ኣዝዩ ኣሰካፊ፣ ኣዝዩ ኣስጋኢ ዝኾነ ዘመን ኢና ዘለና። እዚ ጸሎት ዝግበረሉ እምበር ኣብ ማስ ሜድያ ኮንካ ዝልቀሰሉ፣ ኣብ ማስ ሜድያ ኮንካ ዝሕዘነሉ ኣይኮነን። ኣነ ርግጸኛ እዞም ኩሎም ጸሊም ዝገብሩ ገለመለ ሞባይሎም በዚ ኮሜንት ቻት እንዳበሉስ ሓዚንና ካብሉኻ። ናይ እንታይ ሓዘን እዩ? እንድሕር ሓዚንካ እኮ ነቦኻ፣ ነዴኻ፣ ንሓውኻ፣ ንዓርክኻ ናይ ክብሪ ሓዘን ሃቦ። ካብ ኩሉ ንጥፈታትካ ሓንቲ ዲኻ ክልተ መዓልቲ ደው በል። ጸሊም ጌርካ ፕሮፋይልካ፣ ጸሊም ከምዚ ጌርካ፣ ወይ ናይቲ ዝሞተ ሰብ ኣምጺኻ ከምኡ ምግባር፣ ዝሓዘንካሉ ትመስል፣ ወይ ኣንከብ ቴሌፎን ኣይትፈልጦን ኢኻ። ኣነ ብዙሕ ነገር እየ ዝከታተል ኣብዚ ሶሻል ሜድያ። ከምዚ ድፈተዎ ድመስሉ ወይ ድፈተዋ ድመስላ ብ24 ሰዓት ናቱ ሸር ብሉ፣ ናቱ ገለ ገብሩ፣ ገለ ሓሶት። ዓቕሚ እንተለኩም፣ ሓቅነት እንተለኩም፣ ነቶም ዝተረፉ ስድራ ቤት ሓገዝ ኣበርክቱ። ሓገዝ ከዓ ኣበርክት። ንዝተረፉ ስድራ ቤት ሓገዝ ምብርካት እዚ ደበስ ይበሃል። ነቶም ስድራ ቤት ዘይትፈልጦ ኣብዚ ማስ ሜድያ ወሊዕኻ ሓዘን ተባሂሉ ዴዴ ክትብል እንድሕር ኣምሲኻ ሓሶት እዩ። ኣነ ኣይኣምነሉን እየ። ሓቅነት እውን የብሉን እዚ። ቅድሚ እቶም ስድራ ቤት ስኻ ሓዘንካ ጌርካ ሓዘንካ ክትዛዝም ብዘይተኣደነ ግጥምታት ኣምጺኻ ሞይቱ ኢልካ ነቲ ሓደ ፓብሊክ ኖ። ቅድም እቶም ስድራ ቤት ሓዘኖም ዛዝሙ፣ ድሕሪኡ ንሳቶም ከውጽዎ እዮም፣ ድሕሪኡ ኣምጺኻ ኸዓ ንስኻ ከምቲ ዝምልከቶ ትገብር። ሎሚ ግን ኣነ ከግጥመሉ እየ፣ ክስቶ ሞይታ፣ ክስቶ ሞይቱ ኢልካ ቅድድም። እዚ ናይ ብሓቂ እውን እዚ ሕማም እዚ ደይኮነ እንተዝኸውን ቀብሪ ንዓ ከይድ ኢልካ ዝኸይድ ሰብ የለን። ስራሕ ኣለኒ፣ ስራሕ ኣለኒ፣ ስራሕ ኣለኒ፣ ስራሕ ስኢነ እንዳልካ ሓላይ ክትመስል ግን ንደቂ ሰባት ከምዚ ጌርካ ኣብ ዘይተደልየ ነገር ምእታው ማለት እዩ። ስለዚ ኩሉ ግዜ ኣብዚ ንሕና ጥንቃቄታት ክሓተና እዩ። ድሕሪ ሕጂ ከምዚ ዓይነት እንተዘይተረኣየ ተመራፂ ክኸውን ይብል። ኣይ ሆፕ ከዓ ኣብ ተግባር ከም ዝውዕል ከዓ ርግፀኛ እየ። ድሕሪ ደጊም ግን እዞም ቅድሚ ስድራ ቤት ትዝርግሑ ዘለኹም ዝኾነ ይኹን ሎሚ ኣለና ፅባሕ የለና ተቐዳዲምካ ናይ ሓዘን ስእልታት ዘይፈልጥዎ ገለ ስድራ ቤት ቀረብ ስድራ ኣባ ሓውካ እዮም ከይሰምዑኹም ፖስት ዝግበር ዘሎ። ስለዚ ከምኡ ዓይነት ኣይንግበር ሓደራኹም። እዚ ደይ ባህልና ስለ ዝኾነ ኣፀያፊ እዩ። ስለዚ ሓደራ ድሕሪ ሕጂ ከምኡ ከይትገብሩ ማለት እዩ። ሃይ ዝበልኩም እንተለኹም ኣብቲ ቀንዲ ኣርእስትና ክንኣቱ ናብኡ ከብለኩም እየ ማለት እዩ። ኦኬ። ካልእ በዚ ከዓ ሰዱለይ ኣለዉ። ሓደ ሎማዓንቲ ዜና ኣሎ፣ ዘይተረጋገፀ ዜና ኣብዚ ናይ ሓሶት ናይ ፅሉላት ማለት እዩ። ሕጂ እዚ መራኸቢ ብዙሃን ናይ ፅሉላን እዮም ዝብለኩም። ኣነ ሕጂ ምናልባት ኣነ ጥዕየ ኢኻ ትብል እምበር ክንደይ ፅሉል ከም ዘላ ምእማን ግን ሎሚ ሓደ ኣእምሮኡ ዝሰሓተ ሮቤል ዝብል ማለት እዩ ኣብ ሆላንዲ ኢሉ ዘርጊሑ ይመስለኩም። ኮሮናሲ ሎማዓንቲ ኣብ ሆላንድ ሓዝዎ፣ እቲ ትግርኛ ፍለጡ። ስዋሂል ኣይኮነን ተዛሪቡ። ኮሮናሲ ኣብ ሆላንድ ተረኺቡ። ሎማዓንቲ ተረኺቡ ኣብ ሆላንድ። ኮሮና ደሃ ኣብ መላእ ዓለም ኣሎ ተዘርጊሑ። ኮሮና ኣብ መላእ ዓለም እዩ ዘሎ። ኮሮና ኣብ ሆላንድ ተረኺቡ እዩ ዝብል ዘሎ ግን። ስለዚ ኩላኹም ኣብ ደገ ኣብ ገዛ ዘለኹም ተዓሲብኩም ውፁ። ፌስታ ገብሩ ኣለዉ። እዚ ናይ ፅሉል ምልክት እዩ። ኣነ ቀዲመዮም ንጎጉል እናበለ ኣነ እንተዘሪአኩም ኣብዚ ልዕሊ 100 ክኾኑ ሰባት ናባይ እሰዱለይ። እንታይ ክኾነኒ? ናይ ብሓቂ ዲኻ ኸ ሰሚዕኻስ ሓቂ ምዃኑ ኣረጋጊፅካ ናብ ሰብ ትሰዶ ዘለኻ? ማዕረ ክንደይ እዩ ሓንጎል ሰብ ረቂቑ ከም ዘሎ፣ ማዕረ ክንደይ ወዲ ሰብ ተተንኪፉ ከም ዘሎ ዘመልክት ምልክታት እዩ። ወይስ ሓደ ሰብ ፖስት ስለ ዝገበረ ሕክምና እዚ መድሃኒት እዚ ዋላ እንተተረኸበ ኢለኩም ድሕሪ ሕጂ ኣፀቢቁም ክትቀብፁ ክትነቕፁ፣ ዋላ እንተተረኸበ መድሃኒቱ ቅድሚ 4 5 ዓመት ኣይዝርግሐን። ኣስምሩሉ፣ ነፍሲ ወከፍ ሰብ ኣብ ሓንጎሉ ኣስምረሉ። እዚ ሕማም እዚ ዋላ መድሃኒቱ እንተተረኺቡ ቅድሚ 5 6 4 ዓመት ኣይዝርግሐን እዩ ናብ ህዝቢ። ፍተውዎ ፅልእዎ፣ ንፍተውዎ ንፅላእዮ፣ እዚ እዩ እቲ ሕጊ ናይ ዓለም። ሎሚ መድሃኒት ተረኺቡ ሎማዓንቲ ክዝርጋሕ ኢልኩም ተስፋ ትገብሩ? ቁሩብ ኣይትሓስቡን? ቁሩብ ኣይንሓስብን? ዝኮ ዋላ እቶም ደጓትር እኮ ንገዛ ርእሶም ቅድሚ ደጓትር ኮይና ደጓትር ኮይና መድሃኒት ተረኺቡ ኢልካ ሓደ ስእሊ ምፃእ ኢልካ ሸር። ሎማዓንቲ ኣብ ኩባ ተረኺቡ ሸር። ሎማዓንቲ ኣብ ቻይና ተረኺቡ ከኒና ሸር። ሎማዓንቲ ተረኺቡ ኣብ ጣልያን ሸር። ኣብ ሆላንድ ከዓ ከምዚ ተረኺባ ኮሮና ተረኺቡ ኢልኩም ግን እሱ ዋላ ፅሉል ይኹን ኣብ ኣእምሮ ፅሉል ግን ኮሮና ተረኺቡ ኢሉ መድሃኒት ኮሮና ተረኺቡ ከምዝንካና ኮሮና ተረኺቡ ኣብዚ ናይ ዩኒቨርሲቲ ኣብዚ ተረኺቡ ኮሮና ኮሮና እዩ ተረኺቡ ድብለኩም ዘሎ። መድሃኒት ኮሮና ተረኺቡ እዝን እዝን ዝበሃል መድሃኒት ግን ኣይበል። ኣነ ንጎጉል ቀዲመዮም፣ ኣነ ንኩሎም ሓሊፈዮም፣ ከማይ የለን እብለኩም ኣሎ። እዚ ኣእምሮ ዝተሓተ ሰብ እዩ። እዚ ከም በዓል ወዲ ሓጂ እዩ። ስለዚ ፅሉል ሰብ ገይርዎ ኢልካ ሙሉእ መዓልቲ ላለ ደቂ ሰባት ሙሉእ መዓልቲ ሙሉእ ለይቲ ከዓ እንደገና ሓደ ንዓኹም ጥራይ ይጥቀምሉ። ኣነ ርግፀኛ እየ። ቅድም ዕጊብካ ድዩ? ኣይዕገበካን ናብ ሰብ ሰርች ተብሎ? ዕጊብካ ንዓኻ ጥራይ ተጠቐመሉ። ክሳብ ብኣካል ዘይፈለጥካዮ ነገር ንዓኻ ተጠቐመሉ፣ ተጠቐመሉ። ሸር ክትብል እንድሕር ኮንካ እመነሉ። ንስኻ ኣሚንካሉ ወኒ ዝተረጋገጸ ናብ ስደኸላ። ግን ከም ናይ ማሕበር ለማነ ትግራይ ሎማዓንቲ ዘለኹም ሲ ከምኡ ትገብሩ። ሎማዓንቲ ክስቶ ተወሊዳ ከምዚ። ሎማዓንቲ ክንድዚ ሽሕ ሰራዊት ኣትዮም ኣለዉ ንኢትዮጵያ፣ ቴሌፎኖም ሂቦም። እዚ ናይ ዓጋመ ማስ ሜድያ። ዓጋመ ቃል ብቃል ሓሶት ማለት እንዲ። እወ። ልክዕ ሕጂ ኸ እንታይ ንኽእሎና ኣለና? ንሕና ኸ እንታይ ኾና? ሓሶት ንሕሱ ኣለና። ስለዚ ተመሳሳሊ ምስ ዓጋመ ህዝቢ እወ። ኣነ ህዝቢ ኤሪትራ እንታይ ክኸውን ትደሊ እንተዝብሉኒ፣ ህዝቢ ኤሪትራ ካብ ሃመማ ሓራ ከውፅእ ኣለዎ። ህዝቢ ኤርትራ ንቑሕ ናይ ንቑሓት፣ ለባም ናይ ለባማት እዩ። ኣብ ዝኾነ ጌጋ ሃንደራእ ኢሉ ክኣቱ ኣይትምነየሉን ኢኻ። ሕራይ ጌጋ የለን ማለት ኣይኮነን፣ ኣብ ኩላህና ኣሎ። ግን ክንጋገ ከለናስ ዓይኒ ዘለዎ ክኸውን ኣሎ እቲ ጌጋ። ክንጋገ ከለናስ ቁሩብ ኣፋፍነት ዘለዎ ክኸውን ኣሎ እቲ ጌጋ። ንምንታይ ኢና ከምኡ ንኸውን ዘለና? እዛ ኮሮና ምናልባት ፍትሓዊት እያ፣ ጸልዋ ኮሮና። ዝበዝሕ ሰብ ብኮሮና ዝፈርሕ ሰብ ክህሉ ይኽእል እዩ። ኮሮና ከፍርሓና ይብል። ኮሮና ፍትሓዊ እዩ። ንለባም ኣይብል፣ ንዓሻ፣ ንሃብታም ኣይብል፣ ንድኻ ማዕረ። ስለዚ ኮሮና ዳርጋ ትእዛዝ ናይ እግዚኣብሔር እንዲ ወን ትእዛዝ ናይ እግዚኣብሔር ትፈርሑ ዶ? እንዳኸድካ ሞት ኣሎ፣ ደቂስካ ሞት ኣሎ፣ እንዳሰተኻ ሞት ኣሎ። ስለዚ ሞት ዝፈርሕ ሰብ፣ ሞት ፈሪሑ ከይደቀሰ ዝሓድር ሰብ ማለት እዩ። ስለዚ ኮሮና መፂኡ ምናልባት ግን ናይ ጭንቀት ምልክት ከይንብሎ ቅድሚ ሕጂ እውን ተሪኦ ስለ ዝነበረ ማለት እዩ። ስለዚ ዓይነት ከዓ ተደጋጋሚ ተደጋጋሚ ሂ ከምዚ ኮይና፣ ሂ መድሃኒት፣ ሂ ከምዚ ኮይና፣ ሕጂ ተረኺቡ፣ ኣብ ቻይና ተሓቲሙ፣ ኣብ ገለ ተሓቲሙ፣ ባዕላቶም ዘይዘርግሕዎስ ባዕልና ደጓትር ኮይንና ኣለና እሞ ጥንቅቕ ንበል። ኣብዚ ብፍላይ ኣብ ሆላንድ ትርከቡ ሓሶት፣ ካብ ሓሶት ዝዓበየ ናይ ኣእምሮኡ ዝሰሓተ ሰብ እዩ። ተጋጊኹም ከይትወፁ ክሳብ እቲ መንግስቲ ናይቲ ሃገር ዕላዊ ኣዋጅ ዝእወጅ ኣኣብ ዘለኻዮ፣ ብፍላይ ኤርትራዊ ትግርኛ ትሰምዕ፣ ከምቲ ሕጊ ናይቲ መንግስቲ ክነማልእ ኣለና። ካብኡ ሓለፈ ተረፈ ሓደ ርእሱ ድላፀየ፣ ሓደ ጭምሕሙ ደንውሐ ምፅኡ፣ ሓደ ስቕ ኢሉ ናይ ፅሉላት እንተተዛረበ ንዕኡ ኣሚንካ ሸር ክትገብሮ እንድሕር ትውዕል ኮንካ ሸር በልዎ። እዚ ደኣ እሞ ሸር በሎ እታ ወዲ እሙን ምንጪ ስብሓት መይቱ፣ እሙን ምንጪ ኢሳያስ መይቱ፣ ሸር በሎ እታ። እዚ ከምኡ ዓይነት ኩሉ ግዜ ንዓና ከሰንፈና የብሉን። ኣብቲ ደረጃ እውን እንተዘይወረድና ተመራፂ ኾን። ደይድልየካ ሸር ኣይትበሎ፣ ኣይትረኣይዋ ከማን። ካልእ ሃይ ድበልኩም ስለ ዘየለኹም ኣብቲ ቀንዲ ኣርእስትና ጸለመ፣ ኩሉ ግዜ እታ ኣርእስትና ጸለመ ብጸላእቲ ይንዛሕ፣ ብዓያሹ ከዓ ይራባሕ እዩ። ሕጂ ከመይ ማለት እዩ ከምኡ ክንብል ከለና ቀዳማይ ክፋል ግዜ ዝኾነ ጸለመ ንዘየለ ንዘይመስል ኣምሲልካ ንሓደ ስንፍ ዝበለ ኣእምሮኡ ንኽትእምን ኢልካ ትዝርጋሕ እዩ። እዚ ጸለመ ክዝርጋሕ ከሎ ንኣብነት ንሄኖክ ሰራቂ እዩ፣ ሓሳዊ እዩ፣ ቀታሊ እዩ፣ ከምዚ እዩ፣ ከምዚ እዩ፣ እዚ ጸለመ እዩ። እዚ ዘጸልመኒ ዘሎ ኣካል ስርሑ ስለ ዝኾነ እዩ። ብመን ይራባሕ እንድሕር ኢልኩም ግን እዚ ኩሉ እዚ ዝሰርሖ ኸ እዚ ጸለመ እንድሕር ተነዚሑ ብዓያሹ ኸ እዩ። መን እዮም? ንኣብነት ኣነ ብፀይቲ መብራት እንድሕር ሄኖክ ሰራቂ ዶ፣ ሄኖክ ከምዚ ኢሎ፣ ሄኖክ ከምዚ ኢሎ እንድሕር ኢላ ሓንሳ እተጸልመኒ ኣላ። ዋላ ሓደ ሰብ ፍሬንድ ደይብላ ናብ ሓደ ሰብ ተሰዲዳ ብዓያሹ ኸ ይራባሕ። ሸር፣ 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 ሸር። እዚ እንታይ እዩ? ብዓያሹ ምርባሕ ማለት እዩ። ዓያሹ ዘይተጻረየ ወረ እዩ ዝርግሑ። ዋላ ንዕኦም ዝጎድእ፣ ዋላ ንዕኦም ዝብድል፣ ዋላ ንህዝቦም፣ ዋላ ንሃገሮም ዝብድል ኣይፈልጡን እዮም ዓያሹ። ስለዚ መብዛሕትኡ ኣጠቓቕማ ኣብዚ ማስ ሜድያ ዋላ እዚ እንተሪእናዮ ከማን ዓያሹ ዝኾነ ሰብ እንተሪእኻዮ እቲ ሸር ምባል ማለት ንኣብነት ሓደ ናይ ዓለም ኣሎ ንመንግስቲ ኤሪትራ ዝጸርፍ ንበሎ፣ ደጸልም ንበሎ፣ ነዚ ሸር ክበሃል ግባእ እዩ። ቁርጽ ኣቢልካ ኣይ ስልጣነ ተረኺበ፣ ቁርጽ ኣቢልካ ከምዚ ብለና ኣሎ ስምዕዎ እሞ ባ እንታይ ክሰምዓሉ? ኣነ ከጋዋሓል እሞ እንታይ ዳ ድምፂ ወያነ ኢለ ደይከፍት፣ ድምፂ ጸላእቲ ኢለ ደይከፍት ዳ ኣነ ነቲ ኣርእስቲ ናተይ ኣነ ምናልባት ተቃዋምቲ ሕማቕ ነገር ዝነዝሕዎስ ንዑ እንድሕር ደባዝሐሉ ኮይነስ እንታይ ፍልልዩ? እስኪ ንገሩ፣ ንሳቶም ዝርግሕዎ እዮም ዘለዉ። ኣነ ከ እንታይ ይገብሩ ኣለኹ? የርብሖ። ተደመሮ ነይሩ ናቶም ስ ናተይ ከዓ ምርባሕ ኮይኑ። ስለዚ ጸለመ ኩሉ ግዜ ብጸላእቲ ክንዛሕ ከሎ ንሕና ከዓ ዓያሹ እንታይ ክንገብሮ ኣሎ? ነርብሖ ኣሎም ኣለና ማለት እዩ። እዚ ብዙሕ ግዜ ተዛሪብና ኢና። ብዙሕ ግዜ ግን ዝሰምዕ ኣእምሮ እንተሎ ቀስ እንዳበለ እንተበቆለ ኢልና እንተዘይኮይንና ከምዞም ተስፋ ዝቆርፁ ነርና እንተንኸውን ንሓደ ዘረባ ዳርጋ 100 ግዜ ንደግሞ ኢና። ንሓደ ዘረባ ደይ ንዓና ዘይጠቅም ናይ ጸላእትና ጸለመ ሸር ኣይንበል። ሸር ማለት ኣብዚ ዋላ ኣብ ዩቱብ ይረኣዩ። ንምንታይ እዩ ኣብኡ ዘሎ ኣናውንስሜንት ናይቲ ትካል ማክዶናልድ ንበሎ ወይ ናይ ሓደ ትካል ካምፓኒ ንበሎ፣ ወይ ናይ ሓደ ሬስቶራንት ንበሎ፣ ኣብ ዝኾነ ዩቱብ ንምንታይ ኣድቨርታይዝ ዝመጽእ? ኣድቨርታይዝ እሱ እዮም ዝኸፍልዎ ነቲ ዩቱብ ኣድቨርታይዝ ስለ ዝገበረሎም። ስለዚ ንሕና ከ እንታይ ክንገብር? ንሕና ንኽፈል ኣለና ዲና? እንታይ ክንክፈል ደዓያሹ ኢና? ንሕና ደዓያሹ ኢና፣ ዓሹ ኢና ንዝርግሕ ዘለና እምበር ንኽፈሎ የለ ዋላ ንገብሮ ነገር የለ። እንታይ ደኣ ስሒና ጥራይ ተረኺብልካ ሸር፣ ብፍላይ ጽሑፍ ከየንበብካ ሸር፣ ብፍላይ ቪድዮ መጺእካ ሸር። እዚ ብዝቐለለ ኣገባብ ኮይኑ ዝመስለና፣ እቲ ዝኸበደ ግን ንሕና እንታይ ንገብር ኣለና? ካብቶም ጸላእትና ዝጸሓፍዎ ጸለመ ንሕና ንራብሖ ጸለመ ኸኣ። ኣነ ንመንግስተይ ነቦይ ትጸርፍ ኣነ ሸር ይብለኒ። ስምዕዎ ኢለስ ኣነ ንምንታይ ክሰምዓኒ? ነዚ ህዝብና ሰላም ከሊእናዮ ዘለና ቀንዲ ትፈልጡ ዲኹም? ኣብ ሶሻል ሚድያ ንሰርሕ ኢና። ኣብ ሶሻል ሚድያ ንነጥፍ ኢና። ንህዝቢ ኤርትራ ሰላም ከሊእዎ ዘሎ ኣብ መደቀሲኡ ከይዱ ድኹሕኩሕ ዘሎ። እምበር ኣዴታትና ኣቦታትና ዝበዝሑ ኣይሰምዕዎን እዮም። ንሕና ፈቐዳ ዩቱብ ኣቲና ካብ ወረን ወዲ ወረን ኣሪና ንሕና ይብረና ሰሚዕና ብተግባር ከይረኣኻ ከይዝጋሕኻ መልሰሉ። ከም ኣርእስቲ ውፅኢኻ እዝን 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 ጸላእትና ከምዚኦም ዝገብሩ ከምዚኦም ዝገብሩ። ንስኻ ግን ነቲ እሱ ዝበሎ ኣምፂኻ ንህዝቢ ዘርጊሕኻ ኣባዚሕኻ ኣራቢሕኻ እንታይ እዩ ትጠቕሙ? ንሳቶም ተዛረቦ ድዩ ይኣክል? ንሳቶም ተዛረቦስ መሊስካ ናብ ህዝብኻ ተራብሖ? ስለዚ ኣነ ወዲ ህግደፍ እየ ደጋፊ ገለ መለ ገለ። ኣነ ተቃዋሚ እንታይ ይፍልል? ተቃዋሚ ሕማቕ ጸለመ ሰድድ፣ ደጋፊ ከዓ ሕማቕ ነቲ ሕማቕ ጸለመ የርብሕ። What is the difference ኣብ መንጎ ዘ? ኣብ መንጎ እዚኦም እንታይ ትፍልል እዩ ዘሎ? እስኪ ንገሩኒ። ኣብ መንጎ ተቃዋሚ ደጋፍን ዘሎ ፍልል? ኣብ መንጎ ጸላእን ኣፍቃሪ ሃገርን ዘሎ እስኪ ንገሩኒ። ወላ ሓንቲ ፍልልይ እኮ የለን እንድሕር ሪኢኹም። ወላ ሓንቲ ፍልልይ የለን። ጸለሎ እንድሕር ኩሉ ግዜ ተዘርጊሑ፣ ተጸለመ ጸለምቲ እንድሕር ተነዚሑ፣ ነዚ ጸለመ እዚ ግን ኩሉ ግዜ መን ይሕግዎ? ብዓያሹ ከዓ ይራባሕ። መን እዮም እቶም ዓያሹ? ንሕና። ካባና ንላዕሊ ዝዕሽልን። ስለዚ ኣብቲ ምርባሕ ንሕና ሲ ክንቁጠብ ይግባኣና። ኢድና ክንሕፅር ይግባኣና። ኣተሓሳስባና ክነቅሕ ግብኦ። ስለዚ ምናልባት ዘይሩ ዘይሩ ኣብ ምንታይ እዚ ኩሉ ግዜ፣ እዚ ኩሉ ግዜ እዚ ናይ ዓያሹ ምርባሕ ኣብ ምንታይ ኩሉ ግዜ ኣብ ርእሲ መን እዩ፣ ኣብ ርእሲ መን እዩ ኸ ዝውጣሕ መስለኩም? ኣብ ርእሲ ደናቁር እዩ። እዞም ኩሎም እዚኦም ከምኡ ዓይነት ዝገብሩ ኣብ ርእሲ ደናቁር ምስ ሓደረ ደናቁር ከዓ ይውጥሕዎም። ሕጂ ኩሉ ንሳቶም እዮም ዝዝርግሕዎ። ተጠቀምቲ ተጠቃዕቲ። ኣነ ምናልባት ኣብዚ ዘለኹም ብጾተይ ቆላኹም ኣብ ጓልኩም ወድኹም ናጽቡቕ እንተሪኤ ግዜ እንተለኒ ነቲ ጽቡቕ ደስ ዝብል ክብል እኽእል እየ። ግዜ እንተለኒ ማለት እዩ። እንተዘይኮይኑ ነቲ ግዜ ደየለ እንተኮይኑ እንታይ ክገብር ኣለና ኣነ? ግዜ ደየለ እንድሕር ኮይኑ ኣነ ዝኾነ ነገር ጸሓፍኩ እየ ክወርድ ዘለኒ። የብለይን ግዜ ማለት እዩ። ግዜ ሂበ እንድሕር ዝጽሕፍ ኣለኹ ወይ ከዓ ዝዛረብ ኣለኹ፣ ግን ነቲ ዝዛረቦ ነቲ ጽቡቕ ነገር ጥራይ ኣነ ነቲ ሕማቕ ክምልሸሉ እዩ ዘለኒ። ክደግሞ የብለይ። ሪቪዥን እዩ ዝኸውን ዘሎ። ምድጋም። ስያስ ሞይቱ፣ ክስቶ ሞይቱ፣ ሓደ ናይ ኣብነት ናይ ሃይማኖት ብኣምሆይ መፂኡ ነይሩ። ናይ ሃይማኖት ክስቶ ከምዚ ኢሉ ስኻ ከዓ መሽካ ትደግሞ። ሕራይ ሓደ ተጋጊ የብለካ። ነቲ ተጋጊ ድበሎ ንምንታይ ተጋጊኻ ከዓ ትብሎ መሊሽካ ትደግሞ። እዚ እንታይ እዩ? ኣብ ርእሲ መን እዩ ተወጢሑ ዘሎ መስለኩም? ኣብ ርእሲ እቶም ዓያሹ እዩ ተወጢሑ ዘሎ። እዚ እቲ ጸለመ ኩሉ ግዜ ኣብ ርእሲ ዓያሹ ኮለል ይብል። ስጋብ ደኺሞም ዝገድፍዎ። ሓደ ሰለስተ ሰሙን ክልተ ሰሙን ወስደሎም። ካብኡ ንንያ ኣይረኸቦን፣ ኣይትረኽቦምን ኢኻ። የለን። ምኽንያቱ ሱር ዘይብሉ ገረብ ኣይበቁልን እዩ። ድመኸነ ዘርኢ ከዓ ኣይፈርን እዩ፣ ኣይበቁልን እዩ ከዓ። ሕጂ ድመኸነ ስነ ሓሳብ እንድሕር ኮይኑ ቁም ነገር ዘይብሉ ስነ ሓሳብ ማለት እዩ። ፍረ ዘይብሉ ስነ ሓሳብ ማለት እዩ። ኣብ ህዝቢ ተዘርጊሑ ቁም ነገር ኣይገብርን እዩ። ሰረት እንድሕር ክሕዝ ተኮይኑ መጀመርያ ቁም ነገር ክኸውን ኣለዎ። ቁም ነገር እንድሕር ንዘርእ ኮይና ውዒሉ ሓዲሩ ይበቁል እዩ። ሎሚ እንተዘይበቆለ ጽባሕ በቁል እዩ። እዚ ንብሎ ዘለና በለካ ለኽዓካ ቆይቋ ፈታሒት ሰራሒት ፈታሒት ሰራሒት እንተኮይኑ ግን እዚ ኩሉ ግዜ እንታይ እዩ? ናይ መኻን ወይ ዝመኸነ ዘርኢ ስለ ዝኾነ ኣብ ፍረ ኣይበጽሕን። ኣብ ፍረ ስለ ዘይበጽሕ ከዓ እንታይ እዩ ኩሉ ግዜ? ድመኸነ ዘርኢ። እዚ ኩሉ ግዜ ዝመኸነ ኣተሓሳስባ ከዓ ኩሉ ግዜ ኣብ ርእሲ እዞም ደናቁር ይውጣሕ ማለት እዩ። ድንቁርና እዩ። ኣብ ርእሲ ደናቁር ዝውጣሕ ከዓ እንታይ እዩ? እዚ ንብሎ ዘለና ጸለመ ብጸላእትና ክባዛሕ ከሎ፣ ይንዛሕ ከሎ፣ ብዓያሹ ከዓ እንደገና ይራባሕ። እቶም ዓያሹ ኣብ ርእሲ መን ኢኸ ዝውጣሕ? ኣብ ርእሲ እቶም ደናቁርን ዓያሹን ኢኻ ዝውጣሕ። ስለዚ እቶም ዓያሹን ደናቁርን ኩሉ ግዜ እንታይ እዮም? ናይዚ ንብሎ ዘለና ተረባሕቲ እዮም ማለት እዩ። ስለምንታይ ኢና ግን ኣብ ከምኡ ንኣቱ? ስለ ዘይንፈልጦ ዲና? ኩሉ ሰብ ነናቱ ፕሮግራም ኣሎ። ኩሉ ሰብ ነናቱ ሜላ ኣሎ። እዚ ሜላትን እዚ ሜላን ፕሮግራምን ኣቀራርባ ነናቱ ክራይቴርያ ስለ ዝኾነ ነናቱ ከዓ ኣለዎ ቅዲ። ሕጂ እዚ ግን ንምንታይ እዩ? ንዓኻ ክጠቕመካ እዩ። እዚ መደብና መደብ ደቂ ሓደ ልቢ ክንብል እንድሕር ኮይንና፣ 50 ሃለዎ፣ ሰለስተ ሃለዎ፣ ኣርባዕተ ሃለዎ፣ ንሕና ስድራ ቤት ኮይንና፣ ንሕና እቲ ንዛረቦ፣ እቲ ንልእኾ ንህዝብና ዝጠቅም ክኾን ኣሎ፣ ንሃገርና ዝጠቅም ክኾን ኣሎ። ንህዝብን ሃገርን ዘርብሕ ኩሉ ግዜ ተረባሒ እዩ። ሕጂ እንድሕር ጽቡቕ ኮይኑ እዩ ዝረብሕ ዘሎ ማለት። ሕማቕ ነገር ክነርብሕ ኣይንደልና፣ ሕማቕ ነገር ክንዘርእ ኣይንደልና። ሃገራውያን ንብል እንድሕር ኣለና ከዓ ናይ ሃገራዊ ዘርኢ ፍሉጥ ክኾን ኣሎ። ናይ ሃገራዊ ዘርኢ ሕማቕ ስምዒታዊ ወይ ጽልኢ ዝዘርእ ወይ ኣውራጃ ዝጸልእ ወይ ሃይማኖት ዝጸልእ ወይ ትምክሕትን ጃህራን ዘሎ ክኸውን የብሉን ኣብ ሃገራዊ መሬት። ዝኾነ ኤርትራ ብፍላይ እቲ ቀዳማይ ክቐትሎ ዘሎ ኣብዚ ኣነ ዝብል ሕማም ኣሎ ሶሻል ሜድያ። ኣነ፣ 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 እዚ ሕጂ ካብዚ ክገልጾ ዝጸናሕኩ፣ እዚ ፖስት ምግባር፣ እዚ ገለመታት ኣብ ሜድያታት ተቐዳዲሞም ደውጽኡ ከም ዓበይቲ ሜድያ ድለዉ መስሉ። ሜድያ እኮ ኣይኮነን እዚ። ኣብ ትርፊ ግዜና ንሰርሖ እምበር፣ ንሕና ከምቶም ኣብቲ ግንባር ዘለዉ ምሉእ ግዜና ሰዊእና ኣይኮንና። ኣብቲ ግንባር ዘለዉ ብጥራሕ ከብዶም፣ ብዕሩቕ ዝባኖም፣ ጫማ ዘይብሎም፣ ነዛ ሃገር እዚኣ ኣለኹልኪ ኣነ ይብሉ። ላሽንካ ዝመጻኻ፣ ትምህርቲ ራሕሪሕካ ዝመጻኻ፣ ታንኪ ገዲፍካ ዝመጻኻ፣ መዓርግካ ሽጉጥካ ደርቢኻ ዝመጻኻ፣ ሕሉፍ ሃገራዊ ክትከውን ኣብዚ ኣይፍትን። ነውሪ እዩ። መስቀል ቀሺ እንተኾንካ እውን መስቀልካ ደርቢኻ ዝመጻኻ፣ ሕሉፍ ቀሺ ክትከውን ኣይግባእካን። ከም ዓለምካ ቀሺ ኩን፣ ከም ዓለምካ ታራ ኤርትራዊ ከዓ ኣብ ታርነት ዘለዎ። ኣነ ከምዚ ኣገልጊለ ከምዚ ነይርኒ፣ ኣነ ከምዚ ኣገልጊለ ከምዚ ነይርኒ፣ ኣገልግል ኣይተገልግል፣ ነይርካ ኣይነበረካን፣ ካብ ነይርኒ ኣለኒ ክኸውን ኣሎ። ኣነ ኣበይ ደረጃ ኣለኹ? ንዓና ክሰማምዓና ዝኽእል ተሰዲድና መጺና። ናይ ስደተኛታት ህይወት እንታይ ይመስል? ሓላይ፣ እዚ ሓላ እዚ ብኸመይ ይሓልፍ ኣሎ? ብጽቡቕ ዋላ ብሕማቕ? ሕማቕ ተኾይኑ ናብ ጽቡቕ ክንቅይሮ ንጽዕር ሓቢርና ማለት እዩ። ሎሚ ሓው ንሓው ዝመናጠለሉ፣ ሓው ንሓው ዝጸላኣሉ ዘመን ኢና ዘለና። ስለምንታይ እዩ ከምኡ ኮይኑ ድሕና? ፍኹሰት እዩ። ጓና ፈትዩ ሓው ደቃልል፣ ስጋ ሓዉ ዝበልዕ ምስ ጓና ኮይኑ፣ ስጋ ሓብቱ ዝበልዕ ምስ ጓና ኮይኑ፣ እዚ ናይ ሞት ምዉታን ረሲእነት እዩ። ረሲኣን ሰባት እዮም ከምኡ ዝገብሩ። ደናቑር ሰባት እዮም ከምኡ ዝገብሩ። ዘለናዮ ዘመን ከዓ ዘመነ ዓውሎማ እንታይ እዩ? ዘመነ ዕብዳን። ካብ ጽቡቕ ሕማቕ ግብሪ ምግባር። ሰብ ኣብዚ ዘለናዮ ዓለም ክንደይ ዕድመ ኣይትፈልጥን እያ። ሕማቕ ነገር ክገብሩ፣ ንሰባት ክብድሉ፣ ንሰባት ከሕምሙ፣ ንሰባት ክቐትሉ፣ ንሰባት ከጸልሉ፣ ንገንዘብ ሰባት ክሰርቁ ከይደቀሱ ዝሓድሩ ኣለዉ። ደናቑር እዮም። ድንቁርና እየ ዝብላ። ዝደለናዮ ዘመን ናይ ከምኡ ዘመን ኣይኮነን። ዘመነ ለቑመጽመጽ፣ ዋላ ኣብ ሰባት ለቑመጽመጽ፣ ለቑመጽመጽ ዘመን መጺኡ ኣሎ። እንታይ ኣብዚ ሰብ 80 ዓመት ነብር። ናይ ዘለኣለም ነብረሉ ህይወት ግን ኣለካ ድዩ? ኣለካ። እንታይ ሒዝካ ኢኻ ክትከዶ? ሰብ እንዳዘረፍካ፣ ሰብ እንዳቐተልካ፣ ሰብ እንዳሕመምካ፣ ሰብ እንዳጸረፍካ፣ ሰብ ስጋ ሰብ እንዳበላዕኻ። ከምኡ ኣይኮነን። ንሕና ኩላህና ኣብዚ ኤርትራውያን ክንገብሮ ዝግባኣና ሓደ ንጹር ኣለና። ንጹር እንታይ እዩ? ቅድም ኣብ ነንሕድሕድና ምፍቓር። ዝበደልካዮ ሰብ እንተለካ ቅረ በለሉ። ሕድገታት ግበረሉ፣ ግበሩሉ። ዝጠመየን ዝተጸገመን ዝተሸገረን እንተሎ ሃቦ፣ ሃብዮ። ተማቒልካ ብላዕ። እዚ ዘመን እዚ እዩ። ንስኻ ኣብዚ ዘለኻዮ ዘመን እንድሕር እዚ ፈታኒ ዘመን ዘይምህረካ ሰብ ተኾንካ፣ እንስሳ ኢኻ፣ ሰብ ኣይኮንካ። እዚ መጺና ዘሎ ሕማም ከም ሄኖግ ናተይ ክቕጽል ኣለዎ። ሰብ ክምሃር ተኾይኑ፣ ሓድሽ ፍጥረት ክፍጠር፣ ዋላ እቶም ብድሕሬና ዝፍጠሩ ክመሃሩ ኣለዎም። ክሳብ ሕጂ ዘይተምሃረሉ ሕብረተሰብ ተሎ ዝና ሕብረተሰብ ጸዓዱስ ድሮ ተማሂሮምሲ ድሮ ከማን እዝጌ ፈሊጦም ደጓር እዝጌ ይብሉ ኣለዉ። ወታደራት እዝጌ ይብሉ ኣለዉ። ጸዓዱ ኣብኦም ጥራሕ ዘሎ። ኣብዚ ናትና ሕብረተሰብ ትግርኛ ብፍላይ ኤርትራውያን ብፍላይ ኣይተጠቐምናሉ። ሃገር ሙሉእ 6 ሚልዮን ህዝቢ ኤርትራ ተወሽቡ እንድሕር ተባሂሉስ ማዕረ ክንደይ ክብደት ከም ዘለዎ ይርዳእና ድዩ? ሓረስታይ ተወሽቡ፣ ነጋዳይ ተወሽቡ፣ ኣውቲስታ ተወሽቡ። ብዘይካ ሆስፒታላት ዝስራሕ ኣሎ ዓለም። ብዘይካ ደጓተር ኣብ ጸፋዕፋዕ ዝብሉ ኣለዉ ድዮም? እቲ ዘመን ኩሉ ኮሮና ዘሎ ኣሳሲሩ ሒዝዎ ኣሎ። ኣባኻ ስለ ዘይመጸ ሞት ኣትኔኻ ሓትነኻ ሞት ዘይሞተካስ ደሓን ዘለኻ ዝመስለካ ሰብ ኣሎ። ሞት ቀስ እንዳለ መጽእ ከም ዘሎ ነፍሲ ወከፍ ኤርትራዊ ክትግንዘቦ ኣለካ። ሞት መጽኡ እዩ። ጸልማት ዘመን እዩ እዚ። ይግባይ ዘይብሉ ጸልማት ዘመን። ቀዛፊ ዝኾነ ምናልባት ንሕና ሕጂ ኣይርዳእናን ኣሎ ኸውን። ሰብ ጥራሕ ናይ ሞት ዝሓስብ ኣሎ። ሞት ጥራሕ ግን ኣይኮነን። ኣበይ ገጻ ትጎየላ? ዓለም ብምሉእ ሓንቲ ትካል ጠጠው ኢላስ ክንደይ ክሳራ ንሓንቲ ኣጋጥማ። ዓለም ብምሉእ ጠጠው ኢሉ እንታይ ክሳራ? ወዲ ሰብ ብምንታይ ይነብር? ወዲ ሰብ እንተጠምዩ ነንሕድሕዲኡ ከም ዝባላዕ ትፈልጡ ዶ? ወዲ ሰብ እንተጠምዩ ነንሕድሕዲኡ ይባላዕ፣ ነንሕድሕዲኡ ይቃተል። እቲ ናይ መወዳእታ ዘመን ከ እዩ። እዚ ኩሉ ዓለም ኣጋጢምዋ ዘሎ ኸዓ ዓለም ኣበይ ነይራ? ሰማይ ሰማይ ትኸይድ ነይራ። ሰማይ ሰማይ ምኻድ ተሪፉ። ባሕሪ ባሕሪ ከይድ ነይሩ። ባሕሪ ባሕሪ ምኻድ ተሪፉ። ምድሪ ምድሪ ነይሩ። ምድሪ ምድሪ ምኻድ ተሪፉ። ኣብ ዘለኻዮ ሙት ማለት ኣብ ገዛኻ ተዓጺኻ ወዓል ሕደር ሞይትካ ኣለኻ ማለት እዩ። ትንፋስ ስለ ዘለና እምበር ከይድና ንጎይ ትወፅእ ምሸት ኣይትወፅእ እንድሕር ኣብኡ ተደርቢኻ ኣለኻ። ነዚ ግን ኣንቢብናዮ ዶ ንሕና? ኣየንበብናዮን። እንተነንብቦ ኣይምስተባእስናን ነንሕድሕድና። እንተነንብቦ ኣብ ከምኡ ዓለም ኣይምኣተናን። እቶም ለባማት ኣለዉ ስርሖም ጎዩ ኣለዉ፣ ንዝተፀገሙ ሕግዙ ኣለዉ፣ ንዝተሸገሩ ሕግዙ ኣለዉ። ካብ ጫፍ ናብ ጫፍ ህዝቢ ኤርትራ እንታይ ይገብር ኣሎ፣ መንግስቲ ኤርትራ፣ ወታደራት ኤርትራ እንታይ ይገብር ኣሎ እንተትፈልጡ ወይ እንተንፈልጥ ነርና ክንደይ ጽቡቕ ነይሩ። እዘን ዘለና ነገራት ኣለዉ። ሰብ ወፂኻ ከም ጤል ንዓ ተዳጎን እኮ እዩ ዘሎ። ኣብ ዓድና እኮ እንስሳ ኢኻ ምስአን ትወፍር፣ ምሸት ደኣ ትዋሎ፣ ቀትሪ እተዋ ንገዛ ትእትወን ዘይበልዐን እምበር፣ ሎሚ ካብ ገዛ እንተወፂኻሲ ዝብኢ ኣሎ። ዓይነት ዝብኢ ኮሮና ዝበሃል ዝብኢ ኣሎ። ከይትብላዕ ንዓኣቶም። ንዓኻ ደንጊጾምልካ ጥራሕ ግን ከይመስለካ። እቲ ሃገር ዓኑ ስለ ዘሎ፣ እቲ ሃገር ጸኒቱ ስለ ዘሎ። ከም ናይ እንስሳ እንዳኣረዩ ዝወስድሉ ዘመን ስለ ዘይትከታተሉ ተዘይኮንኩም፣ ኣብዚ ማስ ሜድያ ጥራሕ ናትና ናይ ቆዮቓ ናይ ጸርፊ እምበር፣ ኣብቲ ናይ ዓለም እንተትርእዩ ነይርኩም፣ የለን እቲ ዓለም እኮ። ኣብ ሓንቲ ሃገር 1000፣ 700፣ 800 ሰብ ንብሉኻ እኮ፣ ኣብ ሓንቲ ሃገር ኤርትራ ሓንቲ ቡስ እንዳኸደት 30 ሰብ ሒዛ ገምጢላ እንተተባሂሉስ እንታይ ይስምዓና? ኤርትራ ብምሉእ ባንዴራ ፍርቂ፣ ፍርቂ፣ ፍርቂ ባንዴራ ሰቒላ ትውዕል። 400 ድሕሪ ክንደይ ዓመት ኣብ ሓደጋ ሞይቶም ተባሂሉ። ኣብዚ ግን ኣብ ሓንቲ ሆስፒታል፣ ኣብ ሓንቲ ገዛ እዩ ክንድኡ ሞይቱ ዝበሃል ዘሎ። ኣብ ሓንቲ ሆስፒታል ክንድኡ ተጠቒላ ዓለም ትኸይድ ኣላ። 1000 ሎሚ፣ ጽባሕ 1000፣ ጽባሕ 1000፣ ኣበይ ኣላ እታ ዓለም? ምድሪ ጥራሕ እዩ ትተርፍ ዘሎ። ነዚ ግን ንመሃረሉ ኣለና ዲና? ኣብ ጸለመ ጥራሕ ምንዛሕ፣ ኣብ ጽልኢ ጥራሕ ምንዛሕ፣ እቲ ዓሾሺ ደብለና፣ እቲ ደንቆሮ ደብለና ከዚ እዩ። ንሕና ጸላኢ ኣለውና ዶ? ጸላኢና ግን ጥራሕ መን እዩ ጸላኢና? ጸላኢና ንሕና ንፈልጥ ኢና። ኣብ ደቡብ ኣሎ ጸላኢና ክፍጠር ንዓና፣ እዚ ካንሰር ናትና ዝኾነ ስርዓት ናይ ትግራይ ወይ ሕብረተሰብ ናይ ትግራይ። ሕብረተሰብ ናይ ትግራይ ግን ይዘምር፣ የለፍልፍ፣ መልሓሱ ነቒጹ ይድርበ። 28 ዓመት ሕማቕ ነዚሑ ዝገብሮ ነይሩ ትግራዋይ። ንትግራዋይ እዚ ሜድያታት ናትና እኹል እዩ። ኣነ በዚ ሜድያ ንትግራዋይ ምኩሓለ። ትግራዋይ ኩሉ እዚ ተዋፊሩ ዘሎ በዓል ቢቢሲ ትግራይ ብላ፣ ወላ ቮይስ ኦፍ ኣሜሪካ ትግራይ ንበለን። ነዚ በዛ ሓንቲ ሜድያ እዚኣ መደብ ደቂ ሓደ ልቢ ኣነ ምኩሓሎም ብዘይ ትምክሕቲ በዚ ሜድያ። ንሳቶም ክሕሱ እዮም ነቲ ሓሶት፣ ንሕና ከዓ ንነግሮም። ንሳቶም ጽልእን ቅርሕንትን ክዘርኡ እዮም፣ ንሕና ከዓ ነቲ ጽልእን ቅርሕንትን ከምኡ ይኮነን ሓሲኹም ንብሎም። እኹል እዩ እዚ። እታ ኣለዋ ኤሪ ቲቪ ምስዚኦም ትካታዕ፣ ንሕና ባዕልና ንኣኽሎ ኢና። ሕጂ ግን ካብኡ ዝኸፍአ ከዓ መጺና። ኣብ ነንሕድሕድና ሓውና ሞይቱ ዘይንቐብረሉ፣ ኣቦና ሞይቱ ዘይንቐብረሉ፣ ወድና ወይ ጓልና ሞይቱ ዘይንቐብረሉ ዘመን መጺኡ ኣሎ። ነዚ ዘመን እዚ ግን ደንበቦ ስጋ ሕጂ ሰብ የለን። ንጸዓዱ ጥራሕ እያ ትቐትል ንሕና ተጻዋር ኣለና። በርበረን ቀመምን ኮሪማን ንበልዕ ኢና። ከምዚ እንድሕር ጌርና ለሚን ጅንጅቡልን ተዓጢና ንሓዊ ኢና። ሓቅኻ ዲኻ? ሓቅኺ ዲኺ? ኣካይዳ ጎብየ ኣይተረዳእኩምን ናይ ዓለም። ኣበይ እዩ ዝኸይድ ዘሎ ግን ረኣዮ። እስኻ በይንኻ ክትነብር ኢኻ። ንሕና ብምንታይ ኢና ክንፈትሖ እንድሕር ንብል ኣለና፣ እቶም ለባማት ፈትሕዎ ኣለዉ። ከምዚ ትማሊ ተዘርጊሑ ዘሎ ኣብ ዓዲ እንግሊዝ ኣባባ ኣለም ክሳብ ዕለተ ሞቱ እዩ ዝጎይ ነይሩ ነዚ ኮሮና። ክሳብ ዕለተ ሞቱ ጎዩ ነይሩ። ባስ መፅያቶ ግን ፅዒርለ ኣብ ሃገሩ ምርካት ለይትን ጎዩ። ስለዚ እታ ዘይትተርፍ ከዓ መፅያቶ። ለከ ዘይትተርፍ ምዃና ግን ንሱ ይፈልጥ ዶ ነይሩ? ወ ፈልጥ። ኩሎ ጥራይ ክሰርሓላ ስለ ዘሎ እምበር ሞት ዘይፈልጥ ሰብ የለን። ሞት ዘይፈልጥ ሰብ እንተሎ ንሞት ፈሪሑ ከይደቀሰ ሓደ ዓሻ ጥራይ። ስለዚ ንሕና ኩሉ ግዜ መጀመርያ ኣብዚ ዘለናዮ ወርሓት፣ ኣብዚ ዘለናዮ ዘመን ሓደ ፅልኢ ዝበሃል ምዝራእ ግደፍ። ፅልኢ ዝበሃል ምዝራእ ሕደግ እዩ። ፅልኢ ናይ ዓሸሽ እዩ። ፅልኢ ናይ ደናቁር እዩ። ካብ ፅልኢ ዝርከብ ነይሩ እንተዝኸውን ኣብ ዓለም ፀላእትና እቶም ዝኸፍኡ ስርዓት ትግራይ። ስርዓት ትግራይ ንዓና ንምጥፋእ፣ ንዓና ኣብ ዘይናሉ ዓለም ክንጠፍእ 28 ዓመት ፅዒሮም። 28 ዓመት ክፅዕሩ ከለዉ ንህዝቦም ደርብዮም፣ ንህዝቦም ኣብ ሕማቕ ዓዘቕቲ ጉሒፎም። ንሳቶም ገንዘብ ናይ ዓለም እናሰረቑ ንኤርትራ ክነጥፍእ ኢሎም ከምዚ ናይ ገሊኦም ሕጂ ክንቋፃፀሮ ኢና፣ ሕጂ ክንቅይሮ ኢና እንዳበሉ ዘይተኣደነ ጉድጉድ ከይዶም። እምባገነን ሓይሊ ቀርኒ ኣፍሪካ ኢትዮጵያ ትበሃል 300,000 ሰራዊት፣ 1 ሚልዮን ሰራዊት ኣለዋ፣ ክንድዚ ነፋርቲ ኣለዋ፣ ክንድዚ ታንከታት ኣለዋ ተባሂሉ ብስርዓት ናይ ትግራይ ናይ 28 ዓመት ጥሩምባ ሰሚዕና። ኣብኡ ከይኣኽሎም ኣብዚ ኤሪትራ መፂኦም፣ ኣብዚ ብስም ኤሪትራ መፂኦም ዝኩሉ ጀኔቭ ዝኸድዎ ኡይ ኢሎም እዮም ገርግሩ። ኣነ ተኣሲረ፣ ኣነ እስያስ ተጋሲስኒ፣ ስብሓት ተጋሲስኒ። እዚ ኩሉ እዚ ንዓና ንምጥፋእ ዝተገብረ እዩ። ሓድነት ህዝብን መንግስትን ንምብትታን ብኣውራጃን ብሃይማኖትን ብዓሌትን እዚ ኩሉ እዚ ነይሩ። ሕማቕ ነገር ተዘሪኡ። ሕማቕ ነገር ንምዝራእ ንመን እዩ ዝጠቕሞ? ንመን እዩ ቅድም ዝልክም? ንዕኡ። ጉድጓድ ክትኩዕት ከለኻ ስዕሙቕ ኣቢልካ ክትኩዕቶ ኣለካ። ንስኻ ክትኣትዎ ምዃንካ ስለ ትፈልጥ። ወያነ ነዚ ሕጂ ተወሺቦሞ ዘለዉ ኣብ መቐለ ራእይዎም በዓል ደብረፅዮን ዝዛረብሉ ኣለዉ። በዓል ደብረፅዮን መራሕቲ ድዮም? ዋና ዘይብላ ህዝቢ ስለ ዝኾነ እዩ እምበር፣ ደብረፅዮን ኣነ ኩሉ ግዜ ከም ትብለኩም ነዘን ብጋይት ናይ ሓቦይ ኣነ ክመርሕ ኣይክእልን እዩ። ሰዓታት ዝኣትዋሉ ፈልጣ፣ ድሕለባሉ ፈልጣ፣ ዝፀምኣሉ ፈልጣ፣ ድሰትያሉ ፈልጣ፣ ድበልዓሉ ፈልጣ ንዐን ክመርሐን ኣይክእልን እዩ። ደንቀነ ሓደ ዝሰማዕክዎ ሲ እንታይ ኢሉ መስለኩም ደብረፅዮን? ኣብ ስፔን ሓደ ሚልዮነር ኮይኑ ምስ ቅርሹ ሞይቱ። ወዲ ክንደይ ዓመት ዘረቡ? መደብ ተዓወት ትፈልጡ? መደብ ተዓወት ኣብ ኤሪትራ ትከታተሉ? እቶም ከምኡ ኢሎም ዝዛረቡ ቆልዑ ደቂ 7፣ 5፣ 6 ዓመት ከምኡ ይዛረቡ። ምስ ቅርሹ ሞይቱ እቲ ሚልዮነር። እንታይ ማለት እዩ? ቅርሹ ገዲፉ ዳ ሒዝዎ ዳ ክኸይድ ደልዩ? እንድሕር ሞይቱስ እንታይ ክገብር ደልይዎ? ሕጂ እዚኦም እዮም እቶም መራሕቲ ናይ ትግራይ። ስለዚ እዚ ንዓና ዝነበረ ኣብ ልዕሌና ቅርሕንቲ እዚ ንዕኦም ኣይጠቐመን። ንሳቶም ኣብ ጉድጓድ ኣትዮም ንዓና ድዮም ክቕይሩና ሓሲቦም፣ ንሶም ድዮም ተቐይሮም ንሕና ስም ግዜ ንግደፎ። ሕጂ ሓደ ቀያዲ ንዓና ኣብ ሓደ መስመር ክሳብ ዘለና ኣብዚ ዓለም ክጥርንፈና ዝኽእል በዳህን ፈታንን ከኣ እዚ ኮቪድ 19 መፂና ኣሎ። ንሕና ኤርትራውያን ጓልና ወድና ኣብ ሓደ መስመር ክንመፅእ ኣለና። መጀመርያ እቲ ተጀሚሩ ዘሎ ሓገዝ እንድሕር ትሪኡ ኣለኹም ኣብ ሃገር ኤርትራ ንሚኒስትሪ ጥዕና ብዘይካ ኤርትራዊ ከምኡ ዝገብር የለን። ብዘይካ ኤርትራዊ ከምኡ ዝገብር የለን። ንዓና ሽግር ምሂርና እዩ። ብዘይካ መንግስቲ ኤርትራ ገይሩ ንህዝቢ ድሓሊ ኣሎ ድዩ? ሪስካ ኣብ 24 ሰዓት ዘይኮነ ኣብ ሰከንድታት ንሃገር ኣብ ገዛ ዝውሽብ እኮ እዩ። ንዝሓመሙ ባዕሉ ብወፃኢታቱ ደኣሊ እኮ እዩ። ንዝሓመሙ ተኻና ኮይኑ ሕዊ ኣብ ስድራ ቤቱ ዝፅምብር መንግስቲ እኮ እዩ ዘለና። እሱ ስለ ዘለና ሕና ህዝቢ ኣለና ካብ ንብሎ ኣለና። እወ፣ እዚ ጥራይ ይኹን ስራሕና። ስራሕና ብዘይካ እዚ ካልእ የብሉ። እዚ ስቕልካ ጸለመ እንድሕር ኩሉ ግዜ ብጸላእቲ እንድሕር ድንዛሕ ኮይኑ፣ ብዓያሹ እንድሕር ድራባሕ ኮይኑ፣ ኣብ ርእሲ ደናቑርካ እንድሕር ድውጣሕ ኮይኑ እንታይ ትርጉም ኣሎ? ካብዚ ንውፃእ፣ ካብ ጸለመ ንውፃእ። ቅድም ቶም ጸለመ መን ምዃኖም ንፍለጦም። ካብቶም ዕሽነት ዘለዎም ከዓ ነንሕድሕድካ ምብላዕ ነውፃእ፣ ንግደፎ። ኩሉ ዝደለናዮ ዘመን ነንብቦ። ቀደም ዘመን ዶክተር እየ፣ እንታይ ትደሊ እንድሕር ተባሂልካ ኣብ ትምህርትስ ዶክተር እየ። ሎሚ ኸ እንታይ ኢሎምኻስ ካብ ዶክተር ምዃንሲ ሓረስታይ ምዃን ይሕሸኒ ዝበሃል ዘመን። ሓቆም። ዝሓመመ ዝሕክምሉ ዘመን መፂኡ። ንርእሲኦም ክሕክሙ ከለዉ ነብሶም መስዋእቲ ዝኸፍሉ ዘመን። ስለዚ ቀሊል ዘመን ኣይኮነን። 20 ዓመት ተማሂሮም፣ 30 ዓመት ተማሂሮም ንህዝቢ ከድሕኑ፣ ንሃገር ከድሕኑ ንርእሲኦም ልከሙ ኣለዉ። እንታይ እዩ ዘድልዮ እዚ ዘመን እዚ እንተኢልኩም፣ ብዘይካ ፍቕርን ጸሎትን ካልእ ኣየድልዮን። ብዘይካ ፍቕርን ካልእ ጸሎትን ካልእ ኣየድልዮን። ኩላህና ዝተጋገና ጌጋታትና ንኣርም፣ ዝበደልና እንተለና ነንሕድሕድና ቅረ ንበሃል። ዋላ እንተዘይተባሃልና ኸዓ ንኣምላክ ኣቕርበለለ ይብል። ንኣምላክ ኣቕርበለሉ። ዝበደልካዮ ሰብ ተሎ ኩሉ ኣቕርበለሉ። ዝሰረቅካሉ ገንዘብ ተለካ ምለሰሉ። ዝዓመፅካዮ ገንዘብ ተሎ ምለሰሉ። ተጸገመን ተሸገረን ሰልዲ ደላ ንሓግዞ። እንታይ ክኾነካ ድዩ? ቅሙጥ ኣለካ ሰልዲ መጾም እንዳሓደረ ሰብ ሃቦ፣ ሃባ። ወለ ግዜ ጥዑም ዘመን መጺኡ፣ ጥዑም ዘመን ተመጺኡ እንታይ ክትገብር ኢኻ? ትረኽቦ ኢኻ። ስለዚ ከምዚ ደኣ ንግበር እምበር፣ እዚ ስቕ ኢልና ንሕና መራባሕትን መባዛሕትን ወይ ከዓ መጋበርያ ናይ ጸላእትና ምዃን ግን ኣዝዩ ንዓና ጎዳኢ እዩ፣ ጠቓሚ ኸዓ ኣይኮነን። ክንጥቀመሉ ኸዓ ሶሻል ሚድያ እዚ መራኸቢ ብዙሃን ኢልናዮ እምበር፣ ንሕና ምስ ዝዓበደ ክንዓብድ ዘየለ ሚድያታት ናስ ኢልና ክንልፍልፍ ክንህውትት ኣይኮነን እሞ፣ ኣነ በዛ ኣጋጣሚ እዚ ናይ ሎሚ ምሸት ካልኣይ ክፋል ናትና ቋመይ ስለ ዝገለጽናዮ እንተዝህልው ዕድል ምሃብኩኹም የለኹም። ጸለመ ብጸላእቲ ይንዛሕ፣ ብዓያሹ ኸዓ ይራባሕ፣ ኣብ ርእሲ ደናቑርካ ይውጣሕ እዩ። እዚ ኩሉ ጸለመ ብልዕሌና ዝነበረ ንሕና ኸዓ ንራብሖ ነይርና። ሕጂ ግን ጠጠው ነብሎ። ዘይትፈልጦ ሸር ኣይትበል። ዘይትፈልጦ ናብ ሰብ ኣይትስደዶ። ዋላ ፍለጦ ንዓኻ ኣይጠቕመካን እዩ። ናይ ጸላእቲ ናይ ጸላእቲ፣ ጸለመ ጸለመ እዩ፣ ጽልኢ ጽልኢ እዩ፣ ሕማቕ ነገር ከ ሕማቕ ነገር እዩ። ገሊኹም ሰብ እንዳተሓርደ ትሰዱ፣ ጓልኩም ወድኹም፣ ኣነ እንድዒ ሕማም ድዩ ጽላል? ሰብ እንዳወፀስ ናብ ሰብ ትሰዱ። ኣነ ይፈቱን ኢኹም፣ ብፍላይ ኣነ ደም ዝበሃል ክርኢ ይደሊ፣ ገርመኩም። ሰብ ደም እንዳወፀስ ናብ ሰብ ትሰዱ። ሕማቕ እኮ ግፍዒ፣ ሰብ እንዳተሃረመ እንዳተሓርደ ናብ ሰብ ትሰድድ ኢኻ፣ ነውሪ። ስለዚ እዚ ምናልባት ንሕና ኩሉ ግዜ እቶም ጸላእትና ኩሉ ግዜ ከምዚ ዓይነት ጽልኢ ክነዝሑ ከለዉ፣ ሕማቕ ነገር ክዘንዝሑ ከለዉ፣ ሕማቕ ነገር ክዘርኡ ከለዉ፣ ንሕና ኸዓ ዓያሹ ኮይንና ኸዓ ንዕኡ ነርብሖ እንድሕር ኮይንና፣ ናይ ሞት ምዉታት እዮም። እዚ ኩሉ እዚ ኸዓ ኣብ ምንታይ እዩ ጠጠው ዝብል እንድሕር ኢልኩም ወይ ኣብ ምንታይ እዩ ዝውጣሕ እንድሕር ኢልኩም ከዓ ኣብዞም ደናቑር እዩ ዝውጣሕ። ስለዚ ደንቆሮ እንድሕር ኮንካ ኸዓ ካብ ክትዛረብ ዘይክትዛረብ፣ ካብ ክትጽሕፍ ዘይትጽሕፍ፣ ካብ ሸር ክትብል ዘይክትብል እዩ ዝመርጽ። ስለዚ ኣብ ከምዚ ነድህበሉ፣ ኣብ ከምዚ ንጠንቀቐሉ፣ ኩላህና ኸዓ ምናልባት ዝደለናዮ ዘመን ንሕና ኣብ ፈጣሪ ንጽግዓሉ እዩ። በብሃይማኖትና እዚ ዘሰክፈና ነገር ዘሎ ከይመስለኩም። ኣብ ፈጣሪ ትጽግዓሉ እያ። ፈጣሪ እናተጸጋዕኻ ግን ከይመውት ኢልካ ኣይትፍራሕ። ሞት ሞት እዩ። ካብ ዝኸፍእ ካልእ ሕማም ኣሎ። ካብ ሞት ዝኸፍእ ካልእ ስቓይ ኣሎ። ሰብ ንሰብ ኣይቕተሎ። ሰብ ብሰብ ኣይሕመም። ብፈጣሪ እንተሓሚሙ ጋሕ በል ዋላ ኣሎ። እንታይ ደፍርሕ ኣሎ? ነዚ ከይፈራሕና ግን ስራሕና እንዳዓመምና፣ ስራሕና እንዳግበርና ግን ፍቕሪ ንዘርእ። ፍቕሪ ዘሪእና ኸዓ ነቲ ኣብ ዓዲ ዘሎ ህዝብና ኸዓ እዚ ተበጊሱ ዘሎ ሓይሊ ጎስጓስ፣ እዚ ንምድሆ፣ እዚ ንምምካት ዝበሃል ከዓ ክንዓየሉ ኣለና። እቶም ዝሃብና ጽቡቕ፣ እቶም ዘይሃብና ክንህብ ኣለና። ዋላ ሕጂ እውን ሃገርና እንድሕር ትደሊ ኮይና፣ እዎ ድሉዋት ክንከውን ኣለና ስጋዕ ዘለና ብህይወት። እዚ መኸተ እዩ። ምኽንያቱ ንሕና ብዙሕ ገንዘብ ኣዋፂና ገለ ንሕጎስ ንኸውን። ካብ ገንዘብ ዝኸበረ ህይወት፣ ህይወት እናኸፈሉ እዮም ንዓና ኤርትራ ትበሃል ሃገር ኣውሒሶማ ዘለዉ ኣሕዋትና። ኤርትራ ትበሃል ኣሕዋትና ስጋብ ሕጂ ኣውሒሶማ ዘለዉ እቶም ኣብኡ ዘለዉ ኣቦታትና እዮም። በዚ ኣጋጣሚ ንዓለም ሓደ መልእኽቲ መንግስቲ ኤርትራ ንዓለምስ ሓደ ትምህርቲ መልእኽቲ መሓላልፍ እዩ። እዛ ዓለም ኩላ ብመልሓሳ ጅግና እያ። እዛ ዓለም ኩላ ብመልሓሳ ሃብታም እያ። እዛ ዓለም ብኩላ ብመልሓሳ ሓላይት ህዝቢ እያ። እዛ ዓለም ኩላ ዘይትገብሮ ነገር ኣይነበራን ወይ ከዓ ኣይነበራን። ህዝባዊ ግንባር ወይ ከዓ ኢሳያስ ዲክታተር፣ ቀታሊ፣ ሓራዲ፣ ንሰቡ ደይሓሊ፣ ሓደ ዓቢ መልእኽቲ ግን ኣርእዩ። ዓለም ብቐዳምነት ደረጃ ንህዝቢ ድሓሊ፣ እዚ ሕጂ ንሪኦ ዘለና መንግስቲ ዲክታተር ዝብልዎ ዝነበሩ ኢሳያስ እንታይ ይገብር፣ እንታይ ይሰርሕ፣ እንታይ ገይርሉ ንህዝቡ፣ ንህዝቡ ማዕረ ክንደይ ሓንቲ ጭሩ ክትሞቶ ከም ዘይደሊ መንግስቲ ኤርትራ ፍለጡ። ህዝቢ ኤርትራ ብሌን ዓይኑ እዩ ነቲ መንግስቲ። መንግስቲ ኤርትራ ንዓና ብሌን ዓይንና እዩ። ንሕና ኢድን ጓንትን ኢና። ዓለም ግን ንዓና ክትፈሊ ለይትን ቀትርን ጽዒራ። ስለዚ ሓደ ዓቢ መልእኽቲ ከዓ ኣመሓላልፍሎም መንግስትና። ዓቢ መልእኽቲ። መን እዮም እቶም ዲክታተር ትብሉ? እዞም ንህዝቦም ኣበይ ኣሎ ዘይፈልጡ? እዞም ማስክ ናይ መሸፈኒ ከማን ዘይብሎም ዓለማትሲ ነዚ ጅግና፣ ነዚ ጎብሎ፣ ነዚ ሓላይ፣ ነዚ ፈቃር መንግስትና ምስኡ ከጻልኡና ዘይገበርዎ ነገር የለን እሞ፣ እሱ ድዩ ጅግና፣ እሶም ጀጋኑ ግን ሓቢርና ርኢናዮም ኣለና። ስለዚ ንሕና ኩሉ ግዜ እንታይ ክንገብር ኣለና? ከምዚ ናይዚ መንግስትና ከዓ ዓቃላት ክንከውን ኣለና። ኣብ ምዝራብ ኣይርከብን እዩ መንግስትና፣ ኣብ ስራሕ እዩ። ኩሎም ስድራ ቤትና ኣብ ምስራሕ እምበር ኣብ ምልፍላፍ ኣይኮኑን። ንሕና ተቐዳዲምና ካብ ምልፍላፍ ኣብ ምዕያይ፣ ኣብ ነንሕድሕድካ ምፍቓር፣ ኣብ ነንሕድሕድ ምትሕልላይ፣ ምትሕግጋዝካ። ተዘይብለይ ኣነ ሰሎሞን ዋላ መን ድዩ መብራት ድያ ገለ ድዩ ኣነ ክሕግዝ ኣለኒ። ንስኹም ከዓ ንዓይ ነቲ ሓደ ደይብሉ እንታይ ንግበር ክስቶ ከም ዝተጸጊምሉ። ንኣብነት ሰብ ካብ ኢዱ ድራር እኮ ዋላ ኣብዚ ዓዲ እውን እኮ የብሉን እንድሕር ኮይና ሓጋዚ ክንሕግዞ ግባኣና። ጽባሕ 5 ቅርሺ ዋላ 10 ቅርሺ። እዚ ኩሉ ግዜ ናይ ሕልና ዝበሃል ኣብ ኤርትራውያን ስለ ዘሎ ንዘለኣለም ንዓቅቦ። ኣብ ነንሕድሕድና ምዝራብ ምቁያቕ ግን ጠጠው ይበል። ብፍላይ እቶም ስምዒታውያን ዝኾንኩም ኣብ ሶሻል ሜድያ ትዛረባ ትዛረቡ፣ ቡን ምቕላው ካሊእ እዩ፣ ስጋ ሰብ ምብላዕ ካሊእ እዩ። ስጋ ሰብ ማለት ውልቀ ሰብ ኣልዒልካ ምሕማይ ማለት እዩ። ክስቶ ከምዚ ግደ ይገበረ ንምንታይ ከምዚ ኢሉ? ንስኻ ከመን ሓላፍነት ሂብካ ሂብኪ? እዚ ክትፈልጥዎ ዘለኩም። ሓደ ሰብ ተጋጊ ተጋጊ ብኣምሂድ ነበረ ጌጋታት ክንዲ ገለ ዝኾነ ሓደ ሰብ ተጋጊ ተጋጊ ንምንታይ ጋጊ ኢልካ ይውፃእ? እንዳበኸኽን እንዳበኸኹም ሓለይቲ ትመስሉ ሓለይቲ ትመስላ ኣብዚ ነዚ ህዝቢ ሰላም ንሃቦ። ስለዚ እዚ ሜድያ ናይ መራኸቢ ብዙሃን ከምዚ ንፈልጦ መራኸቢ ፅሉላን ስለ ዝኾነ ህዝብና ግን ተም ደሓን ዝኾንና እንታይ ክንገብር ኣለና? ንሕድና ቅረቅረ ተባሂልና ዘለና ሽግር ፈቲሕና ዘለና ፅጉም ሓውና ወይ ሓብትና እንዳኣለና ነዛ ዘለናያ ፀዋር ዝኾነት ግዜ ነዛ ዘለናያ ሎሚ ሓውኻ ሓብትኻ ሞይቱ ዘይተቐብረላ ዘመን ሬሳኻ ትጉሕፈሉ ሬሳኻ ከይጓሓፍ እውን ኣዝዩ ኣሰካፊ ዝኾነ ኣበይ ከም ዝቕበር ኣበይ ከም ዝነድድ ዘይትፈልጠሉ ዘመን ኢና ዘለና። ነዚ ከዓ ብፍቕርን ብጸሎትን ጥራይ ኢና ክንሓልፎ፣ ብሓወይን ሓብተይን። ካልእ ኩሉ ሰብ ነናቱ ጉድለት ኣለዎ፣ ነናትና ጉድለት ነይርና፣ ግን ኩሉ ነግድፎ። ተቃዋሚ ዶ፣ ደጋፊ ዶ፣ ከምዚ ዶ፣ ኣውራጃዊ ዶ፣ ግደፍ። እዚ ኩሉ እዚ ንዓሸሽ እዩ። ስለዚ ጸለመ ብጸላእትና ዝተነዝሐ፣ ብዓሸሽና ስለ ዝረብሐ፣ እንደገና ኣብ ርእሲ ደናቁር ስለ ዝተወጥሐ፣ እዚ ይኣኽለና። 10 ዓመት ጎይና ኣለና ሶሻል ሜድያ እንድሕር ተንብብዎ ኮንኩም፣ እዚ ኩሉ እዚ መራባሕቲ ባዕልና ዓሸሹ፣ ኣብ ርእሲ ድንቁርና ናትና ከዓ ይውጣሕ፣ ሓውኻን መንግስትኻን ጸሊእኻ ምስ ጎረቤትካ ምፍቓር፣ ኩሉ እዚ ጠጠው ይበል እሞ፣ ናይ ሎሚ ምሸት መደብና መደብ ደቂ ሓደ ልቢ፣ ኩሉ ጌጋታት ኣብዚ ሶሻል ሜድያ ዝግበር ወጊድ ድሕሪ ሕጂ፣ ብፍላይ እዚ ናይ ሞት ክንርኢ፣ ኣነ ብፍላይ ክርኢ ደልኒ። ዋንኡ እንተውፂዎ ወይስ ካብኡ ሓለፈ ተረፈ ግን ዋላ ኣብ ኤሪትራ ዝተሰውኡ ከማን ቅድሚ ኤሪ ቲቪ ቴሌፎን ተሰሚዕኻ ኣለኻ ምዝርጋሕ እውን ኣሎ። ኣብዚ ዘለዉ ስድራ ቤቶም ዶ ይሰምዑ? ስለዚ ከምኡ ኣይንኹን፣ ዕጉሳት ንኹን፣ ዓቃላት ንኹን፣ መስተውዓልቲ ኸኣ ንኹን። ከምዚ እናበልኩ መደበይ በዚ ክዓጽየ። ጽን ኢልኩም ዝሰማዕኹና ኣዝየ የመስግነኩም፣ ኣዝየ የኽብረኩም። ከምቲ ኩሉ ግዜ ንብሎ ክብርን ሞጎስን ንጀጋኑ ሰማእታትና፣ ስንኩላትና ምናእስ ሰማእታትና እሞ ንዕም ከኣ ክብርን ሞሳን ሓበንን ዝሰማዓዮም። ወትሩ ንሓፋሽ ዓወተ እግሪ ርሒብ ገቢል ኤሪትርያ ብሃገራዊ መዝሙር ክፋነወኩም እየ። ኦኬ። ኦኬ። ይዕወት።